ኦኬ፣ ስማዕ ኣለኹ ደ? ስማዕ ኣለኹ ደ? ስማዕ እንተለኹ እስከ ሓደ ሓደ ክቡራት ገዛና፣ ስማዕ እንተለኹ ሓደ ሓደ። Thank you። ሓይሊ መንእሰይ፣ ኢድካ ሓፍ ኣብል። ብመእተዊ ብዓረብን ብትግርኛን ክንገብረሉ እሞ ድሓር ኣብ መደብና ክንቅፅል። ጎተራ ኣብኡ ክትተሓባበረና እዩ፣ እቲ ናይ መደብ ሎማዓንቲ እሱ ክመሓደሮ። ሓይሊ መንእሰይ ተለኻ ኮንካ መእተዊ ንክትገብር። ተዘየለ ተኽለ ድሓን ብዓረብ ግበረላ፣ ኣብኡ ከሎ ክርከባ ከሎ ጎተራ ብትግርኛ ቀፅለላ። እሞ ናባኻ መድረኽ ክቡር ሓውና። ሰላም ሰላም ክቡራት ኣሕዋት ተኸታተልቲ፣ ኣሓትን ተኸታተልቲ ሕድሪ ጀጋኑና። سيداتي سادتي وآنساتي، اليوم نحتفل أو عندنا مناسبة خاصة بذكرى عملية فورتو، ولذلك نرجو المشاركة الفعالة من كل الحاضرين، والمجد والخلود لشهدائنا الأبرار، المجد والخلود للشهيد البطل ود علي. وشكرا. ኦኬ፣ ስጋብ ጎብለል ዝቕልቀለና እስከ እንድሕር ኣለኻ ኮንካ ጎተና ሓደ ሓደ ግበረለይ፣ ሬድ ኦፍ ገብረልካ። ሓይሊ መንእሰይ ርሒቕካ ዲኻ ዘለኻ? ሓይሊ መንእሰይ ርሒቕካ ዲኻ ዘለኻ? ኦኬ፣ ሕራይ። ስጋብ ጎብለል ዝፅምበር መደብ ናይዚ ሎሚ መዓልቲ እንታይ እዩ? ኣርእስቱ ናብኡ ቁሩብ ተናኽፎ ንዓኻ። ሕራይ። ከምታ ተኸለ ዝገበረላ ከምኡ ጌርና ስጋብ ፕሮግራምና ፅቡቅ ገይሩ ሰርዖ። ናባኻ መድረኽ ሓይሊ መንእሰይ ክቡር ሓው። ሰላም ሰላም ሓድነትና፣ ስማዕ ኣለኹ ዶ? ሰላም ገዛና። ተቐሪቦም ድዮም ኣጋይሽ? ተቐራሪቦም ድዮም? ይስማዕ ኩሉ ተስፋ ገብር። ኦኬ፣ thank you, thank you. I think ናይ ሎም መደብና ዓንተወይ እውን ንዝርግሖ ነርና እንዲና ካብ ትማሊ ምሸት፣ ሎሚ ንግሆ እውን ብጉዳይ ናይ 21 ጥሪ 2013 ናይ ስርሒት ፎርቶ ወይ ብወዲ ዓሊ ዝተፈልጠ ስርሒት ናይ ፎርቶ ብዛዕባኡ እዩ ክኸውን። ኣብኡ ዝተመርኮስ፣ ኣብኡ ዝወዓሉ ንሎም እውን ዕድል ተጌርና ርክብ ጌርና ኣለና። I hope እቲ መደብ ናይ ሎሚ ቀንዲ መዘከርታ ጥራሕ ዘይኮነስ እንታይ እዩ ነይሩ፣ እንታይ እዩ ዝመስል ነይሩ፣ እንታይ እዩ ዕላምኡ ነይሩ ስርሒት ፎርቶ ብዝያዳ ካብኦም እውን ክንሰምዕ ኢና። እንታይ ይመስል ነይሩ እቲ ህሞት፣ ኣበይ ንምብፃሕ እዩ ነይሩ፣ እንታይ እዩ ፈሺሉ፣ ኮታ ብዙሕ ቅድሚ ሕጂ ካብኦም ብኣካል ዘይሰማዕናዮ ሎሚ ዕድል እንተጌርና፣ ናይ ሎሚ መደብና ኣብዚ ናይ ዕለት 21 ጥሪ 2013 ዝተኻየደ ናይ ስርሒት ፎርቶ ይኸውን ማለት እዩ። I hope ተቐሪብኩም ተለኹም እውን እቲ መደባት ክንጅምሮ። እንተዘይተጋጌ ገለ ብቴሌፎን እያ ክትኣቱ፣ ሬዲ እንተኮይነን እተን ቴሌፎናት ኣጋይሽና ዘእትዋ፣ እስከ ምልክት እንዳሃብኩምኒ፣ ወይ ብኮምፒውተር ዝኣተዉ ኣጋይሽ ኣለዉ እንተኮይኖም እውን ምልክት ክቡኒ። እንተ ወይ ንግሆ እውን ሓበሬታ ሂብና፣ ትፈልጥዎም ብቐረባ ኣብ ናይ ስርሒት ፎርቶ 2013 ዝተሳተፉ ሕጂ ምሳና ኣብ ዲያስፖራ ዘለዉ ራኹቡና ወይ ዳይሬክት እቲ ዕድመ ኣብፅሑልና ኢልና ነርና ዓንተ ወይ። I hope ነጊርኩሞም ክትኮኑ። ሓደ ክልተ ተዘይተጋጌ ንፈልጦም ሰባት ኣለዉ ገለ ኢሎም ነይሮም። I hope ረኺብኩሞም ክትኮኑ። መርሓባ ቪዚተር፣ እንኳዕ ደሓን መጻእካ። እስከ እሞ ሓድነትና ተቐሪቦም ዘለዉ ኮኑ፣ እቲ ብቴሌፎን ሬዲ ተኮይኑ፣ ሬዲ ተኮይኖም ምጀመርናዮ ነርና። ጎተና ተቐሪብካ ኣለኻ ዶ? ጎተና፣ ጎተና እንድሕር ተቐሪብካ ኣለኻ እቲ መድረኽ ከሰጋግሮ። ጎተና ተቐሪብካ ኣለኻ ክንጅምሮ። ቀይሕ የብልካን ጎተና። ሄሎ፣ ይስማዕ ክህሉ ተስፋ ገብር። ሎሚ ዕለት 19 ጥሪ 2020 እዩ። ክልተ መዓልቲ ቅድሚ እቲ ታሪኻዊ ስርሒት ፎርቶ 2019 ዝተፈጸመሉ መዓልቲ ኢና ንርከብ። ምናልባት ድሕሪ ክልተ መዓልቲ ሶሉስ ብርግጽ ካብ ንግሆ ወጋሕታ ጀሚሩ ኣብ ውሽጢ ኣስመራን ካብ ከባቢ ኣስመራን ወጻኢ ኣብ ዝኾነ ቦታታት ናይ ለውጢ ናይ ዲሞክራሲ ባና ክበርህ ተስፋ ኣብ ንገብረሉ እዋን ኢና ነርና። ምዖታት ኤርትራ ከምቲ ትማሊ እቲ ንነጻነት ንምውጻእ ንዓና ሃገርና ንምጭባጥ ዝኸፈልዎ ኩሉ ዓይነት ዋጋ ደጊሞም እውን እቲ ገድሎም ብምቕጻል ካብቲ ድሕሪ ነጻነት ክመጸና ኢልና ደይተጸበናዮ ግን ድማ ካብ ትጽቢትና ወጻኢ እኳ እንተኾነ ካባና ክሓልፍ ዘይከኣለ መግዛእቲ ብወዲ ዓዲ ወይ ከዓ ብውሽጣዊ ገዛኢ ቀጺሉ። እዚ ምእንቲ ሰብኣዊ ሓርነትናን ምእንቲ ሉዓላውነትናን ክንብል ዝተቓለስናዮ ናይ 30 ዓመት ቃልሲ ኣብ ማይ ዝኣተወ ራኢና ብመሰረቱ ኣንፈቱ ዝሰሓተ ኮይኑ ዝተሰምዖም ጀጋኑ ብመሪሕነት ወዲ ዓሊ ኣብ 21 ጥሪ 2013 እዚ ህዝቢ እዚ ዝተቓለሶ ንነጻነት ጥራይ ዘይኮነስ እንኮላይ ንሰብኣዊ ሓርነት እዩ ብዝብል ኒሕ ኣብ ፎርቶ ነቲ ናይ ፎርቶ ዝነበረ ድምፂ ሓፋሽን ቲቪ ኤረን ብምቁጽጻር ኣብ ኤርትራ ቅዋም ክትግበር፣ እሱራት ክፍትሑ፣ ሰብኣዊ መሰል ክኽበር ብወግዒ ሕቶኦም ናብ ህዝቢ ኤርትራን ናብቲ ነዚ ጨውዩ ዝርከብ ናይ ሽቱ ስርዓትን ከም ግብረ መልሲ እቲ ስርዓት ከም ኣመሉ ኣቐዲሞም ክመጹ ንዝጸንሑ ኩሎም ዓይነት ሕጋውን ፍትሓውን ሕቶታት ብሓይሊ ናይ ምጭፍላቕ ልምዲ ስለ ዝጸንሖ ካብ ቢተወደድ ጀሚሩ ፈልጦምን ደይንፈልጦምን ሓሊፉ ኣብ ኸዓ ኣብ G15 ብድሕሪኡ ብምቕጻል እውን ካብኡ ሓሊፉ ኣብ 2013 እውን እዚ ናይ ቅልጽም ዕጫ እዚ ናብ የሕዋትና ጀጋኑ ኤርትራውያን ሓርበኛታት ተፈጺሙ። እዚ ዋላ እኳ እቲ ሕልምን ትጽቢትን ኤርትራውያን ክሰምር ሰዓቱ እንተዘይኣኸለ ኤርትራዊ እምቢታ ንባርነትን ንመግዛእትን ግን ዲሙ ዘቃልሐ መዓልቲ ስለ ዝነበረ ማእሰርትን ጀጋኑና ኮነስ ብኽብሪ ኢና ንዝክሮ። መበል ሻብዓይ ዓመት ኣብ ነኽብረሉ ዘለና እዋን ድማ ክንሓዝን ዘይኮነ በቲ ንሳቶም ዝፈጸምዎ ጅግንነት ሓቢናን ኮሪዕናን ኣቶም ክንከውንን ስሪኦም ክንዕጠቕን እቲ ንሳቶም ዝጀመርዎ ስነ ሓርነት ክንቅጽልን ቃል እናኣትወሉን ነጀጋኑና ንዝክረሉን መዓልቲ ክኸውን ሕድሪ ጀጋኑናን ምምሕዳራቱን ኣድሚናቱን ብዝወሰንዎ መሰረት እንሆ ሎም መዓልቲ ጋይሽና ናባኻትኩም ክንቀርብ በቂዕና ኣለና። ስለዚ ኩልኹም ነዚ ፕሮግራም እዚ ብፓልቶክ፣ ብሕድሪ ጀጋኑና፣ ብፌስቡክን ብዩቲዩብን ብመንገዲ ኣሰና ቲቪን ትልዎ ኤርትራውያን ተኸታተልትናን ስናን ምሳና ኾንኩም ናይ ሓርበኝነት ቃልኩም እተሐድሱ ህዝቢ ኤርትራን ሃገረ ኤርትራን ካብ መግዛእቲ ናብ ሓርነት ክወፁ ዝኽእልሉ ኩሉ ዓይነት ተስፋታት ክተብርሁን በዚ ሎም መዓልቲ እዚ ሃገራዊ ጻውዒት ሕድሪ ጀጋና ተቐርብ። ከምዚ እንዳበልና ናብቲ ዝቕጽል ፕሮግራምና ክንና ማለት እዩ። ሎም መዓልቲ ብዙሓት ዕዱማት ኣለውና፣ ግን ኣቐዲምና ኣብ ክንዲ ምዝራብ በብግዚኡ ንዓኻትኩም እውን ሳርፕራይዝ እናኾንኩም ክትከዱ ምእንቲ ክትከታተሉና ንዕድም። በብግዚኡ ድማ ነቶም ዝመጹና ኣጋይሽ ምስ መጹ መንነቶምን እቲ ንሳቶም ዝወረዶም ምእንቲ ሃገር ክብሉ ንዝተኸፍለ ዋጋ ከም ውጽኢቱ ከኣ ዝወረዶም ውርደትን መከራን ከኣ ባዕላቶም ናይ ቀዳማይ ምስክርነት ቃሎም ከስምዑ እዮም። ነዚ ፕሮግራም እዚ ክትከታተሉ ምሳና ብምርካብኩም ኣቐዲመ ብሽም ምምሕዳር፣ ብሽም ኣድሚናት፣ ብሽም ኩሎም ተሳተፍቲ ሕድሪ ጀጋኑና፣ ብሽም ኣብ ፌስቡክ ትርከቡ ዘለኹም ንኹልኹም ሓፈሻዊ ልዕል ክብ ዝበለ ሃገራዊ ምስጋናና ንቕርብ። ከምዚ ኣብ ምጅማርና ምሳና ዘለኹም ከኣ ክሳዕ እዚ ፕሮግራም እንውድእ ሓቢርኩምና ክተምስዩን ናይዚ ዝኽሪ እዚ ተኻፈልቲ ክትኮኑን ደጊምና ብኽብሪ ንላቦ። የቐንየለይ። ናብ ፕሮግራምና ክንኣቱ ኢና። ምናልባት ነቲ ፕሮግራም ክንመርሖ ምእንቲ መን ክቕድም ከም ዘለዎ ምሳይ ዝተሓጋገዙ ዘለዉ፣ ባይዘወይ፣ በዚ ኣጋጣሚ እዚ ናይ ሎም መዓልቲ ብሓንሳእ ኮይንና ንሰርሕ ዘለና ኣነ ሃይለ ክፍላይ ጎተና እየ። ሓድነትና ወይ እውን ትርሓስ ወልዱ፣ ጎብለል፣ ከምኡ እውን ሓይሊ መንእሰይ ሓውና ብሓባር ክንሰርሕ ኢና ምስ ሓውና ተኽለ ተመስገን። ስለዚ እዚ ፕሮግራም እዚ ንሕና ብቕድሚት እኳ ንመርሖ እንተለና፣ ኩሎም ኣድሚናትና ከኣ ነዚ ፕሮግራምና ዕዉት ንምግባር ኣብ ጎንና ኮይኖም ምሳና ከም ዘለዉ ከረጋግጸልኩም እፈቱ። ኩሉ ዝወሃብ ዘሎ ኣገልግሎት ከኣ ምናልባት ምስጋና እኳ እንተዘይበልኩ ንኩላህና መን ከመስግን መን ክምስገን፣ ግን ሃገራዊ እጃምና ነበርክት ኣለና እሞ ጻማና ንረኽበሉ እዋን ከኣ ርሑቕ ከም ዘይከውን ይተኣማመን። Thank you። ምናልባት ነቲ ፕሮግራም ሒዝኩም ዘለኹም፣ ምናልባት ሓድነትና ሓፍተይ ክትነግርና እሞ ናብ ፕሮግራምና ክንኣቱ፣ ወይ ካባይ ድዩ ክመጽእ እቲ ጻውዒት ካባኻትኩም? ጻውዒት ካባኻ ይጀመር። እቲ ናይ ሰይቲ ወዲ ዓሊ ኢንተርኔት ኣቢና ምእካብ እሞ ክንደጋግመ ስጋብ ድሓር ኣብ መንጎ እንድሕር ኣትያ ብኣኻ ይጀመር። ሕራይ እምበኣር ሓንሳእ በሉ ስጋዕ ደራኽባ፣ ሓንሳእ ከራኽባ እሞ ክመጽእ እየ። እወ፣ ይሰማዓካ ኣለኹ። ሄሎ። ኦኬ፣ ኦኬ። እወ፣ ጽንሒ፣ ጽንሒ። ሄሎ ኣሕዋት፣ ትሰምዑኒ ዶ ኣለኹም? እወ፣ ትስምዑ ኣለኹም፣ ክንሰምዓ ጸኒሕና። ኦኬ፣ ሕራይ፣ ኣዜብ ሓፍተይ፣ ትሰምዕኒ ኣለኺ? እወ፣ ሰምዓካ ኣለኹ። ኦኬ፣ ጽንሒ። ኦኬ። ኣብዚ ክደለኺ፣ ምሳይ ክደለኺ እስኪ። ሄሎ፣ ሄሎ፣ ትሰምዕዋ ኣለኹም? እስኪ ትሰምዕዋ እንተለኹም? እስኪ ኣዜብ ተዛረቢ። እወ፣ እወ፣ ንሰምዓኩም ኣለና፣ ንሰምዓኩም ኣለና። ኦኬ፣ ሕራይ፣ ጽንሒ ንበል። ኣብዚ ዝስማዕ ዘሎ፣ ኣብቲ ኮነ ዝስማዕ ዘሎ መስለኒ። ኦኬ፣ ሕጂ ጸጥ እስኪ። ኣራይ። ሰላም ሃይለ፣ ከመይ ውዒልካ? ሰላም ሰላም ኣዜብ፣ ከመይ ውዒልኪ? እሞ እግዚኣብሔር ይመስገን። ኦኬ፣ ሎም መዓልቲ ኣብ ሕድሪ ጀጋኑና ፓልቶክ ኤርትራውያን ንፍትሒ ክብሉ ዝተኣኻኸብሉ፣ ፍትሒ ብደረጃ ሃገር ክዓስል፣ ኤርትራ ሃገርና ካብ ውሽጣዊ መግዛእትን ካብ ሰብኣዊ ባርነትን ድሒና፣ ኤርትራና ከምቲ ኩሉ ንምነዮ ዝነበርና ኣብ ቃልስና፣ ሓንቲ ከም ድላይና ሃገርና እንውንነላ፣ ከም ሰብ መጠን ተኸቢርና ንነብረላ፣ ኣብ መሬትና ከም ድላይና እንብለላ ሃገር ክትኮነልና ኢና ተቓሊስና። እዚ ምስ ተጨውየና ኸኣ የሕዋትና በዓል ቤት ክርከብዎ ኣብዚ ናይ 2013 ጥሪ 21 ነዚ ዝተጨውየ ሓርነት ንምምላስ ክብሉ ስጋዕ ፎርቶ ደይቦም ፍትሒ ሓቲቶም፣ ቅዋም ሓቲቶም፣ ሰብኣዊ ሓርነት ሓቲቶም። ግን እቲ ሕቶኦም ኣብ ክንዲ ሰላማዊ መልሲ ረኺቡ ናይ ሕቶኦም ዕዉታት ዝኾኑ፣ ከምቶም ዝሓለፉ የሕዋቶም ኣያታቶም እሳቶም እውን ቅልጽም ናይቲ ደቋሲ ስርዓት ረኺብዎም ኣብ ማእሰርትን ኣብ ሞትን በጺሖም። እስኺ ኣዜብ ሓፍትና ሓንቲ ካብቶም ጀጋኑና በዚ ስርዓት እዚ ምስ ተኣስሩ፣ ምስ ተበልዑ፣ መከራን ሽግርን ካብ ዝረኸባ ኣዴታት ኣንስቲ ጀጋኑ ኤርትራውያንን ደቆምን ሒዝኪ ኣብ ሽግርን ኣብ ውርደትን ዝነበርኪ ሓፍትና ከም ምዃንኪ መጠን፣ እስከ ምናልባት ነብስኺ ምልላይ ጀሚርኪ፣ እስኺ መን ኢኺ? መን እዩ በዓል ቤትኪ? እንታይ ማዕረግ ነይርዎ? ኣብ ጥሪ 21 2013 በዓል ቤትክን ካልኦት ጀጋኑ ኤርትራውያን ሓርበኛታትን ዝፈጸምዎ መስተንክራዊ ስርሒት ከመይ ይመስል ነይሩ? እስኪ ምናልባት እሱ ግልጽ ክተብልልና ፈትኒ። የቐንየለይ፣ ክሰምዓኪ እየ። ኣረ፣ የቐንየለይ። ሓፈሻዊ ነዚ ዕድል ብምሃብካ ብጣዕሚ የመስግነካ። ኣነ ኣዜብ እበሃል፣ ኣዜብ እስቲፋኖስ፣ ኣብ ኣስመራ እየ ዝቕመጥ። በዓል ቤተይ ድማ ሃብተ ገብርኤል ደበሳይ፣ ሳብኡ መንግስቱ እበሃል። ሜጀር እዩ። ሜጀር እንታይ ጀነራል ዋላ? 74 እዮም ዝበሃል ኣሃዱ። ኦኬ፣ እንዳ ሰብዓና፣ ሓራይ። ኣይኮነን። ሓራይ፣ ሜጀር ሃብተ ገብርኤል። ሓራይ፣ ሓራይ፣ ጽቡቕ። ሕጂ ከምቲ ዝበልካዮ እቲ ስራሕ ሓፈሻዊ ስራሕ ሰብኡት እዩ ነይሩ፣ ናይ ሰብኣይ ጉዳይ እዩ። ንዕና ብድሕሪኡ ኢና ፈሊጥና፣ ብዙሕ ኣፍልጦ ኣነ ኣይነበረንን ኣብቲ ጉዳይ። ከም ኩለና ኣንስቲ ደቀይ እንዳዕበኹ ነብር ሰብ እየ። እቲ ነገር ኣጓኒፉ ስጋብ ንፈልጥ፣ እዋ፣ ሕጂ እንዳተጸበና ከለና ከምቲ ዝተባሃሎ ታንክታት ሓሊፈን ፎርቶ ደይበን እዚታት ዘረባታት ንሰምዕ፣ እታ ኣሃዱ ናቶም ምዃኑ ንሰምዕ። ብድሕሪኡ እቲ ሰብ ኣጆኺ ይብል ነይሩ። ብድሕሪኡ ግን እንዳተፈለጠ ምስ ከደ ኣብቲ ቦታ ከም ዝነበረ ገለ ይነግሩና ማለት እዩ። ድሕሪ ሰለስተ ቅነ ኸውን ክዳውንቲ ሃቡና ተባሂልና ሽዑ ፈሊጥና ማለት እዩ። ስጋብ ሽዑ ከብድና ሓቒፍና እስኪ ደሓን ነይርና። ብድሕሪኡ እቲኣ ድሕሪ ሰለስተ ቅነ ምስ ሃብናዮ ከም ዝተኣሰረ። ኣዜባ፣ እዋ፣ እዋ፣ ደሓን ክነግር። ኣቤት። ድሕሪ ሰለስተ ቅነሲ እንታይ ተባሂልና ኢኺ ትብል ዘለኺ? እንታይ እዮም ኢሎምኹም ድሕሪ ሰለስተ ቅነ ምስ ተኣስሩ? ክዳውንቲ ሃቡ፣ ክዳውንቲ እቲ ቦታ ኢሎምና፣ ክዳውንቲ ሰዲድናሉ፣ ክዳውንቲ ምስ ሰደድናሉ ሽዑ ንሕና ከም ዝተኣሰረ ሽዑ ኢና ፈሊጥና። ስጋብ ሽዑ ዝኾነ ኣፍልጦ ኣይነበረናን፣ ከብድና ሓቒፍና ግን ንጽበ ነይርና፣ ደሃይ ኣይነበረና። ካብ ድሕሪኡ ስጋብ እዛ ዕለት ዝኾነ ደሃይ ኣይረኸብናን። ስጋብ ሕጂ እብለካ ኣለኹ። ዋላ ኣብኡ ሽዑ ኣብ ዝነበርናሉ ደሃይ ዝበሃል የለን። ብዝኾነ ብህይወት ንክህሉ። ኣብቲ ሽዑ ግን ሒዘ ናብራና ጽቡቕ እዩ ነይሩ እንዳነበርና ከለና እቲ ነገር ኣጓኒፉ ብጣዕሚ ኢና ተሸጊርና። ብሰብኣይ ወፊሩ እንዳኣተወ ኢና ንናበር ነይርና። የለን እሱ። እዋ። ብድሕሪኡ ደሞዝ ምደሊ ኣነ ከይደ እየ። ኣብቲ እንዳ ደሞዝ ማለት እዩ። ተቋሪጹ እቲ ደሞዝ። ጥሪ 21 እዚ ነገር ተጓኒፉ ለካቲት ደሞዝ ከምጽእ ምስ ከድኩ የለን ተባሂሉ። ካብ ሽዑ ንህይወት ይርዳእካ ኸውን ቆልዑ ሒዝካ ብዘይ ሰልዲ ኣይንበርን እዩ። በቃ ካብ ሽዑ ወርሒ 2 ሓሊፉ ወርሒ 3 ናብ ስራሕ ኣነ ክዋፈር ይሂ ደቀይ ንኸዕቢ ማለት እዩ። ብዝኾነ እንታይ ኣነ ክዝክሮ ከለኹ ብጣዕሚ እዩ እንታይ ሽሙ ዝብለኒ ከቢድ እዩ እቲ ህይወት። ትኸይድ እወ። ኣብ ዝኾነ እወ። ክንደይ ቆልዑ ኣለውኺ ኣለውኹም ኣዜባ? ክንደይ ቆልዑ ሰለስተ ቆልዑ ኣለዉ። ሰለስተ። ሰለስተ ቆልዑ ወሊድኩም። ስለዚ እወ። እሳቶም ምስ ተኣስሩ ዝኾነ ይኹን ኣታዊ ኣይነበረን። እዞም ሰለስተ ቆልዑ የለን። እዚኦም፣ ዋላ ሓንቲ ንዕኦም ክጥውር ዝኽእል ነገር ኣይነበረን። ስለዚ ሲ፣ የለን። ክንደይ ዓመት ከምኡ ኢልኪ ጸኒሕኪ ኣብቲ ዓዲ? በቃ 6 ዓመት ስጋብ እዚ ናይ ኢትዮን ኤርትራን ሰላም ስጋብ ዝመጽእ ኣብቲ ዓዲ እየ ጸኒሐ ኣነ። ስለዚ እቲ ብሎኮታት ምስ ተኸፍተ ኢኺ ወጺኺ ማለት እዩ ኣብዚ ዓሚ? በቃ ብሎኮታት ምስ ተኸፈተ እወ። ወጺ። ዋ፣ እንታይ እወ። ብምባል እየ ወጺ። ኦኬ፣ ሕራይ። እሞ ን6 ዓመታት ዝኣክል ሲ ገዛ ክራይ ኣሎ፣ መግቢ ኣሎ፣ ካልእ ካልእ ኣድለይቲ ነገራት ኣሎ፣ ክዳውንቲ ንቆልዑ ኣሎ፣ ሕክምና ብዙሕ ከድልዮም ከሎ ነገር ኣሎ። ገለ። እዚ ሲ ብኸመይ ትሓልፍዮ ነርኪ? መን ይሽፍነልኪ ነይሩ? ወይ ብውሽጢ በዝማድ ወይ ብደገ፣ ከምዚ ከማና ንኣብነት ንሕና እውን ኣይንፈልጥን። ሕጂ ሓውና ሓርበኛ ሃብተ ገብርኤል፣ ከምኡ ዓይነት ገይሩ ምእሳሩ ኣይንፈልጥን። ከመይ ትሓልፍዮ ነርኪ? መን ይሕግዘኪ ነይሩ እዚ ሽመት? ኣነ ሕጂ ዝኾነ ዝረኸብክዎ ስራሕ ይሰርሕ እየ። ዝኾነ ስራሕ ዝረኸብክዎ ይሰርሕ እየ። እሰርሕ ከም እንዳበልኩ፣ ሕያው ድማ ኣጆኺ ዝብል ድማ ዝኾነ ቤተሰብ ይሕግዘካ፣ ንቕድሚኡ ዝረኸበኒ ማለት እዩ። ኣጆኺ፣ ሽግር ግዜያዊ እዩ። እወ፣ እዚ ልቢ፣ እዚ ልቡ። ሓንሳ ሓደ ሓደ ድማ እንኳዕ ኮኑ ኣስላም ክገብሩና ሓሲቦም ይብለኹ። እወ። ስለዚ እቲ መረዳእታ ናይቲ ሕብረተሰብ እውን ዝተፈላለየ ነይሩ ማለት እዩ። እወ። እስከ ሓርበኛ ሓውና ሃብተ ገብርኤል፣ ከም ሃገር፣ ከም ኤርትራውን ከም በዓል ቤትክን ግለጽዮ እንተዝብልኹስ ከመይ ጌርክ ምገለጽክዮ? እንታይ ዓይነት ጠባይ ኣለዎ? ከመይ እዩ? ማለት ሲ እወ። ከም በዓል ሓዳር፣ ከም ወታደር፣ ከም ኤርትራዊ ግለጽዮ እንተትበሃል ሲ ካባኺ ንላዕሊ ክገልጾ ዝኽእል የለን። በዓልቲ ቤት እዩ ክስኺ። ኩሉ እንትንኡ ትፈልጥ እሞ ከመይ ነይሩ? ከመይ እዩ? ሃብተ ገብርኤል ሓውና ሲ ባህርያቱ ከመይ እዩ? ትብልካ ንኽጽይቕ ክብል፣ ንኸባላሹ ክብል ዶ ስጋዕ ፎርቶ ዝደየበ ኮይኑ ስምዓኪ? ቅድሚኡ ብዛዕባ እቲ ዝኸይድ ዝነበረ ኩነታት ከመይ ነይሩ? እቲ ከመይ ይሪኦ ነይሩ? እቲ ኣካይዳ ናይቲ ምምሕዳር ገለ ከመይ ይገልጾ ነይሩ? ትም ኢሉ ብሃንደበት ዝመጸ ድዩ ብስምዒት ዋላስ ኣብ ውሽጡ ቁሱል ነይሩ? ብስለምንታይ ኣብ ከምዚ ምስቶም ብጾቱ ናብ ፎርቶ ደይቡ? እስኪ ግለጽዮ። መን እዩ? ሕጂ ከመይ? ከም ሰብ ግለጽዮ ክትብለኒ ከለኻ ብጣዕሚ ሕያዋይ፣ ንፉዕ፣ ንሓዳሩን ሃገረይን ዝብል። ኣነ ከም ተመርዔ ስጋብ ዘለኹ ግዜስ ካብ ምሳና ዘሕለፎ ኣብ ቦቱ ዘሕለፎ ግዜ ይበዝሕ። ኣነ ክነግረካ ምናልባት እቲ ትብሎ ዘለኻ ኣብቲ ውሽጡ ናቱ ጉዳይ ይህሉ ይኸውን። እወ፣ ከም ሰብ ብፖለቲካ ብጣዕሚ ንእሽተይ ከሎ እዩ ከይዱ። 78 ዝተሰለፈ እዩ። ብዙሕ ውግኣት ዝተሳተፈ እዩ። ጅግና እዩ። እወ፣ ከም ጌጋ ዝኾነ ጌጋ ኣነ ኖን ካብኡ ካብ ውላዱ ይጽበን እዩ። ብጣዕሚ ተሪር ሰብ እዩ፣ ንፉዕ እዩ። መንግስቱ ይሳጉ ብጣዕሚ ተሪርን ሓያልን እዩ። ኮይኑ እቲ ነገር ድማ ውሽጡ ይህሉ ኸውን ናቱ ነገር። እወ። እሞ፣ ተኣሲሩ ድሕሪ ክልተ ሰሙን እወ። ክዳውንቲ ኣብጽሓ ተባሂልክን ኣበይ ኣብጺሕክንዎ እቲ ክዳውንቲ? በዚ ናይ እንዳ ሽግ ምምሕዳር ትራቮሎ። ኣብኡ ነይሩ ማለት ድዩ? ሓርበኛ ሃብተ ገብርኤል ኣብኡ ድዩ ነይሩ? ኣይ ኖ፣ ንሰዓት 3 ኣብኣ ኮፍ ኣቢልናያ ወፂና። ስለዚ ንዕኡ ብቐጥታ ይሃብኩሞን? ኣየ መን ከራኽበካ? ሕራይ፣ መጨረሽታ ንሜጀር ሓርበኛ ሃብተ ገብርኤል ምሳኺ ዝተራኸበሉ ብዕለት ብገለ ትዝክርዮ ዶ? እታ መጨረሽታ ርክብኩም ከመይ ነይራ? ብዛዕባኡ ትፈልጢ ዶ ነይርኪ? ማለትሲ ከምኡ ክገብር ምዃኑ፣ ኣብ ከምኡ ክሳተፍ ምዃኑ ገለ ዝፍለጥ ነገር ነይሩ ዶ? ፍጹም ፍጹም ኣይፈልጥን እየ ኣነ። ምኽንያቱ በቲ ብባህሪኡ ናይ ሰብኣይ ስራሕ ሰብኣይ ጥራይ እዩ ዝፈልጦ። ንዕና ብዛዕባ ናይ ሓዳርናን ናይ ደቅናን ገለን እምበር ኣብ ኮሚታት ውሽጢ ኣቲኻ ኣነ ብዙሕ ዝፈልጦ ነገር ኣፍልጦ ፍጹም የብለይ። ምስ ተኣሰረ ይፈሊጠ። እሞ ተኣሲሩ 6 ዓመት ስጋዕ ኣብኡ ዝነበርክሉ ኣይወፀን። ብዛዕባ ደሃዩ ኣበይ ከም ዘሎ፣ ብኸመይ ተታሒዙ ከም ዘሎ፣ ክስ ተኸሲሱ ኣብ ቤት ፍርዲ ቀሪቡ ገለ ወይ ጠበቓ ተገይሩሉ፣ I don't know፣ ብዛዕባኡ ሲ እንታይ ትፈልጢ? ካብቲ ዝተኣስረሉ ዕለት ጀሚሩ ስጋዕቲ ካብ ዓዲ ዝወፃኽሉ እንታይ ደሃይ ነይርኪ ብዛዕባ ሓርበኛ ሜጀር ሃብተ ገብርኤል? ንመን ክትሓትት? መንስ ክምልሰልካ? ኖ ንሰብ ከምዚ ኢልካ ክትሓቶ እንድዒ ንኸይፈልጡና ከማን ንስከፍ ነይርና። እወ ስራሕ ሰቡ ተሰሪሑ እዩ። ሕጂ ኢና ነዚ ዘረባ ከማን ንዛረቦ እምበር ብጣዕሚ ተሸቑሪርካ ኢኻ ትነብር። ንመን ክትሓትት? መንስ ክምልሰልካ? ሕራይ እሞ ከምኡ ኢሉ ዝተቢሉ ደሃዩ ንክትፈልጢ ትገበርክዮ ፃዕሪ ኸ ነይሩ ዶ? ውፅኢቱ ከመይ ነይሩ? እንድሕር ገለ ትገበርክዮ ፃዕርታት ነይሩ? ማለት ነቲ ሰብ ኣነም ብዙሕ ሪኡካ መሃድም እዩ ሰብ። ክትሓቶም እንታይ ኣሎ ተበልካ፣ ዋይ እንታይ ንፈልጥ፣ ናይ መንግስቲ ጉዳይ እንዲ ዋላ ሓንቲ። እቲ ሰብም ስለ ዝፈርሕ ማለት እዩ ኣይነግረካን እዩ። እወ። ምክንያቱ ናይ መንግስቲ ጉዳይ እዩ እቲ ነገር። እወ። ኣበይ ተኣሲሮም ከም ዘለዉ ክትፈልጡ ወይ ኣብ ፖሊስ፣ መደበር ፖሊስ ኣብ ገለ ንምኻድ ከፈተነ ዶ ትገብሩ ነርኩም? ትገብሪ ዶ ነርኪ? ኣይገበርናን። ምክንያቱም ንመን ክንሓትት ስለ ንትፈርሕ ኣይንሓትትን ኢና፣ ኣይንፍትን ኢና። በቃ ዝኾነ ነገርስ እስኪ ትዘሎ ከምታ ዝሰማዕናያ ተኣሲሩ በቃ እታ ኣሎ ድዩ ኣብ ከም ዝሎም ባዕላ ትምፃና ተባሉ። ምክንያቱም ዋላ ሓንቲ ኖ ንክትሓትት ትሽቁረርስ። ኣዜብ ሓፍተይ ማለት ስለ ዘይርድኣኒ ይኮንን ኩን ከዳሓትት ዘለኹ፣ ምናልባት ገለ ገለ ሕቶታተይ ቁሩብ ስንጢር ኮይኑ እንድሕር ተሰሚዕኪ ኣይትሓዝለይ ኢኺ። ብዙሕ ግዜ ሰብኣይካ ተኣሲሩ ደሃይ ኣብ ዘይፈለጥካሉ እዋን ከቢድ እዩ ገዲፍካዮ ዓዲ ክትወፅእ ደሃዩ ከይፈለጥካ። 6 ዓመት ደሃይ በዓል ቃል ኪዳንኪ ኣይነበረክን። ግን እቲ ብሎኮታት ምስ ተኸፍተ ግን ነቲ ዕድል ተጠቒምኪ ክትወፂ ጥራይ ሓሲብኪ ወፂኺ። ከምዚ ኢልኪ ክትወፂ ከለኺ ሲ እንታይ ልዕሊ እቲ ማእሰርትና እንታይ ንዓኺ ኣሸጋሪ ኩነታት ስለ ዝነበረ ክኾን ትኾኒ ዓዲ ገዲፍኪ ክትወፂ ዝተገደድኪ? በቃ ኣነ ሕጂ እንታይ እየ ልክዕ ኣለኻ። እወ። ተሓስብ ኢኻ ከም ሰብ። እወ። ኣነ ኣብ ብርሃን እየ ዘለኹ፣ እሱ መዋእሉ ተጋዲሉ ነቲ ንሓንፃር ዕድመ ከማን ኣብ ፅልማት እዩ ኣትዩ። እወ። በዓል ቃል ኪዳንካ ማለት እሱ ኣነ ማለት እዩ። እወ። ግን በቃ ኣነ ሕጂ ሓፈሻዊ ነፃ ኮይነ ከይተሰከፍኩ ኣብ ዝኾነ ስራሕ ተኣቱ ይጠቃቆማልካ እቲ ሰብ፣ ካብቲ ስራሕ እንትወፅእ ኣብ ዝኾነ መሰረታዊ ጉዳይ እንትኸይድ ይጠቃቆመልካ እቲ ሰብ። እዚ ተፀልኢ በቃ ዋላ ንደቂ ዋላ ንዓይ በቃ ነፃ ኮይነ ክነብር ኣለኒ በቃ ኢለ እየ ገይረዮ እምበር ወፂኻ እሞ ኩስኻ ነፃ ኣይኮንካን። በቲ ዝገደፍካዮ እሞ ክትሓስብ ኢኻ። ኣነ እንዳበላዕኩ እንዳሰተኹ ብዛዕባኡስ ናይ ግድን ኢኻ ክትሓስብ። እዎ ቃል ኪዳንስ ከቢድ እዩ። ቆልዑት ኢኻ ሒዝካ ቅሳነት ይብልካን ኣነስ ከምዚ እስኪ ትብል ኢኻ። ግን በቃ ነቲ ስጉምቲ ወሲደዮ። እወ ኣማራፂ ነበረን። እወ ስለዚ ምናልባት ኣሕዋትና ኣብዚ ዘለዉ ብዙሓት እንዲዮም ዘለዉ ኣብ ፌስቡክ ኣብዚ ፓልቶክ ነዚ ፕሮግራም ዝከታተልዎ ዘለዉ ብዙሓት ኤርትራውያን እዮም። ሜጀር ጀነራል ሜጀር ሃብተ ገብርኤል መን እዩ? ምናልባት ምስኡ ዝተጋደሉ ክህልዉ ስለ ዝኽእሉ ገለ ስለ ዝኽእሉ እስከ ንምልላይ ሜጀር ሃብተ ሚካኤል ዓዱ፣ መበቆል ዓዱ ኣብ ኤርትራ ኣበይ እዩ? ካብታ ዓዲ ጀሚርኪ ኣውራጃ ምናልባት ገለ እንዳበልና ሲ እስኪ ምናልባት ንኸለልይዎ ክሕግዞም ምእንቲ ብዙሓት። ደቀምሓረ እዩ። ደቀምሓረ በዚ ናይ ኮሎግዛይ ደቀምሓረ። እወ። ኦኬ። ስለዚ ወዲ ደቀምሓረ እዩ ማለት እዩ። እወ። ሕራይ። ግርም። እሞ ጀስት ብሕጂ እንታይ ትጽበይ? እዚ ማለት ሲ 6 ዓመት ተኣሲሩ ኣሎ። ብርግጽ ንሕና ካብኡ ንላዕሊ ኢና ንጽበ። በዓል ኣያና ቢተወደድ ኦልሞስት 29 ዓመታት ኣብ ቤት ማእሰርቲ ኣለዉ። በዓል ኣያታትና ሸሪፎ ድሩዕ፣ በዓል ኣያታትና ጴጥሮስ ሰሎሙን፣ በዓል ኣሕዋትና ኣስቴር ፍስሓጽዮን፣ ሚርያም ሓጎስ፣ ኣስቴር ዮሃንስ፣ እዚኦም ኩሎም ከኣ 18 ዓመቶም ሓሊፉ ናብ 19 ዓመት ይኸይድ ኣሎ፣ ኣብ ማእሰርቲ ኣለዉ። ብዛዕባ ሜጀር ሃብተ ገብርኤል ክትሓስቢ ከለኺ እንታይ ትሓስቢ? መጻኢናስ እንታይ ክኸውን እዩ ትብሉ? ከም ሰብ ሓዳር ቆልዑ ኣለዉ፣ ኣቦ ዝደልዩ፣ እስኺ ኣለኺ በዓል ቃል ኪዳን ክትጽበይ እሞ ብዛዕባ መጻኢስ እንታይ ትሓልሚ? እንታይ ይረኣይኺ እስኪ? ከመይ ትጽበይዮ? እዚ ስርዓትን ገለን ኣወዳድር ኣቢልክሲ መጻኢስ እንታይ እዩ እቲ ትጽቢትኪ ካብዚ ኣተሓሕዛ ናይዚ ስርዓት? በቃ መጻኢ እሞ ኣነ ጽባሕ ንግሆ እቲ ሰላም መጺኡስ እወ። ትፋሕ ዝበለ ስድራ ቤት ተኣኻኺቡ እቲ ዝሓለፈ ህይወት በቃ እሱ ተሪፉ ማለት እዩ። እቲ ጽልማት ህይወት ተሪፉ ብርሃን ህይወት ጽባሕ ንግሆ ከማን ክኸውን ኣነ ይምነ። በቃ ብርሃን ኮይኑስ ካብቲ ጽልማት ወፂኦም ደሃይ እትዮም ደቁ ስድራ ኩሉ ደሃይ በቃ ሓፈሻዊ እሱ ምነ ኣነ ከም ሰብ። ኦኬ፣ ሕራይ፣ እወ፣ ሓቅኺ። ኩላህና ንምነዮ ትምኒት እንድዩ። ብፍላይ ኣብ በዓልቲ ቃል ኪዳን፣ ኣብ በዓልቲ ቃል ኪዳንን ካብ ደሙን ካብ ስግኡን ዝተወልዱ ቆልዑ ክኸውን ከሎ ግን እቲ ባህጊ ካብቲ ናይ ኩላህና ልዕል ከም ዝብልካ ከምኡ እዩ ዝስምዓና ኣነ እውን። እወ፣ እስኽስ ሕራይ ከም ሰበይቲ መጠን ንኹሉ ክኢልኪ ከማን ትሓልፍዮ ነይርኪ። ቆልዑ ብሃንደበት ኣቦኦም ብኸምኡ ተጨውዩ ምስ ጠፍአ፣ ደሃይ ደይብሉ ምስ ተረፈ፣ ኣብ ገዝኦም፣ ኣብ ቤት ትምህርቶም፣ ኣብ ዝኸድሉ ከባቢ ገዛውቶም እንታይ ዓይነት ጭንቀት ይረኽቡ ነይሮም ካብቲ ሕብረተሰብ? ነቶም ቆልዑ ኸ እንታይ ጽልዋ ነይርዎ? ከመይ ሓሊፎምዎ እቲ 6 ዓመታት ኣብ ኤርትራ ዝጸንሕሉ? እንታይ ድኻ ካብቲ ሕብረተሰብ ንላዕሊ ኣብቲ ከም ናይ ኣቦ ቦታ ኢልካ እንዲኻ ትሓስብ። እወ። እቲ ቆልዓ በቦን በደን ማእኺሉ ክዓቢ ከሎን ኣቦ ክፍለን ከቢድ እዩ። ብኸምዚ ዓይነት ምኽንያት ድማ ክፍለ ከሎ። እወ፣ ፈልጥ። ስጋብ ነዊሕ እዋን እቲ ዓቢ ዓብዩ ይርድኦ እዩ። እታ ጓል ብዙሕ ኣይትፈልጥን እያ። ዓባይ ዋላ ኮላ ብዙሕ ኣነ ኣይረኣኽዎምን። ደሓን ኣሎ ገለ እንዳበልና። ምኽንያቱ ቆልዓ ናይ ጎረቤት ኣቦ እዩ ዘቕንኦ። ጎረቤትና ዘሎ ኣቦ መፂስ ባባ ዘይመፀ እዩ ዝብለካ ቆልዓ። እወ፣ እፈልጥ። ሕጂ ኣብ ከምዚ ኩላትና ሳብቶም ቆልዑ ትሰኣዩ ስቕ ኢላ እታ ጓል ሕጂ ሃንደበት ትበኽየሉ ግዜ ኣሎ። እንታይ ኮንኪ ኢልካያ መልሲ ትምልሰልካን እያ። ኢሂ እቲ ውሽጣ ዝርድኣ ነገር ማለት እዩ። ዋላ ኣፋ ኣውፂኣ ከምዚ ኮይኑ ትበለኒ ይርድኣ ኣሎ ግን። እወ፣ እዚ ንባዕሉ ንዖም የሳቐዮ፣ በቲ ሕብረተሰብ ድማ ከምኡ፣ ከምቲ ንዓይ ዘጓንፈኒ፣ ሰብኣያ ከምዚ ገይሩ፣ ኣቦኦም ከምዚ ገይሩ። እዚ እዩ። ናይ ብውሽጥኻ ከማን ናይ ሕልናኻ ከማን ብጣዕሚ እዮም ዝጉድኡ እቶም ቆልዑ። ግደፎ ኣነ ሕራይ ክፀሩ ኣለኒ ናይ ግድን። ንሶም ብጣዕሚ ይህሰዩ እዮም። ምኽንያቱም ቆልዓ ገለ ገይሩስ ነቦኻ፣ ኣቦኻ ከምዚ፣ ኣቦኻ ክርኢ፣ ንፉዓት ትምህርቲ ኮፍ ኣብልዎ፣ ኣቦኹም ምስ መፀ ክርእዮ እዩ። ፃሙ እዩ ናቶም። ኣቦኹም ከይቋየቐኩም እንዳበልካ ኢኻ ተዕብዮ። ኣብ ዘይመፀሉ እዋን ምስ በፅሐስ እንታይ ኢኻ ንስኻ ትብል? ከቢድ እዩ። ናይ ብሓቂ። በሊ ኣብ መስመር ከለኺ እስኺ ምናልባት ካልኦት የሕዋት ብኸመይ ይገልጽዎ ንሜጀር ሃብተ ገብርኤል? ብቐረባ ትፈልጥዎ ተጋደልቲ ተለኹም ኣብ ፌስቡክ ወይ ኣብዚ ፓልቶክ እስኪ ምናልባት ኣድሚናት ሓግዙን እሞ ሕቶና ክንቅጽል ኢና ምስ ሓፍትና ኣዜብ። ግን እሳ እውን ኩሉ ግዜ በዓል ቤትካ ዘድንቐልካ፣ በዓል ቤትካ ናቱ ውሽጡ ገለን ድፈልጠልካ ክትረክብ ከለኻ ሓበንን ፍናንን እዩ እሞ፣ እስኪ ካብ ኣብዞም ኣብዚ ዘለኹም የሕዋት ንሜጀር ሃብተ ገብርኤል ብቐረባ ዝፈልጦ መን ክህሉ ክእል? እስኬ ምናልባት ናይ ሓደ ናይ 3 ደቂቕ ዕድል ክንህብ እሞ፣ መን ክፈልጦ ክእል? እስከ ምናልባት መን ክገልጾ ክእል? መን እዩ ሜጀር ሃብተ ገብርኤል? ሓድነት ንሓፍተይ ወይ ሓይሊ መንእሰይ ሓወይ እስከ ሓግዙኒ። ገለ ሰብ ጸሓፉ ንብሎም ኣለና። ኣብዚ ገዛ ዘለዉ፣ ብፍላይ ምሳና ዘለዉ ኣብዚ ገዛ ኢዶም ሓፍ ከብሉ ንሕብር ኣለና። ነልዕል ኣሎ። ኣብዚ ገዛና ዋላ ኣብ ፌስቡክ ከማን ኣብ ፌስቡክ ዘለዉ ከዓ ክንጽበ ኢና። ሓድነትና ሜጀር ሃብተ ገብርኤል ወዲ ደቀምሓረ፣ ኣውራጃ ኣኮሎ ግዛይ፣ ሓርበኛ ጀግና ኤርትራዊ እዩ። ሎም መዓልቲ ብማእሰርቲ ኮናን ክንሓዝን ዘለና። ሎም መዓልቲ በቲ እሱ ዝገበሮ ቆራጽ ሓርበኛ ኤርትራዊ ስርሒት ክንኮርዕ እዩ ዝግባኣና። ብርግጽ ጀግና ኣይነብርን እዩ። ጀግና ታሪኽ ሰሪሑ ይሓልፍ ወይ ከዓ ታሪኽ ሰሪሑ ይእሰር። ስለዚ እዞም ኩሎም ታሪኽ ክሰርሑ ክብሉ ኣብ መቑሕ ናይዚ ጨካን ስርዓት ኣትዮም ዘለዉ፣ እዚ ስርዓት ኣብ ማእሰርቲ ኣትዩ፣ እሳቶም ከዓ ካብቲ ናይ ማእሰርቲ ሰንሰለት ዝፍትሕሉ መዓልቲ ክነቀላጥፍ ናይ ኩላህና ሓላፍነት እዩ። ናይ ኩላህና ኤርትራውያን ሓላፍነት እዩ። ቅድሚ ከምኡ ምግባርና ግን ኣብ ስራሕ ቅድሚ ምትባዕና ኣብ ምስክርነት ክንተብዕ ስለ ዘለና፣ መን ክምስክር ይኽእል? እዚ ሓደ ካብቲ ቃልስና እዩ። ምስክርነትካ ምሃብ። ንምስክርነት ዘይበቅዕ ንሓርነት እውን ኣይበቅዕን እዩ። ኦኬ፣ ደሓን እምበኣር ስጋዕቲ ከምኡ ዝርከቡ ደሓን እንዳጠመትና ንጽናሕ። ኣዜብ ሓፍተይ ምለስ። ድሕሪ 6 ዓመት በቲ ዝተረኽበ ናይ ሰላም ስምምዕ ዶባት ኤርትራ ተኸፊቶም፣ ቆልዑኻ ሒዝካ ከም እግርኻን ከም ጉያኻን ኮይኑ ካብ ሃገር ምውጻእ ኮይኑ፣ እስኺ ጥራይ ዘይኮንኪ ብዙሓት ጨኒቕዎም ዝጸንሐ ኤርትራውያን፣ እቲ ብሎኮታት ምስ ተኸፍተ ድረ ኣብ ኢትዮጵያ ጻመይ ካብቲ ምስቲ ናይ ኤርትራ ኢትዮጵያ ከመይ ረኺብክዮ? ከመይ ነይሩ? ስለምንታይ ካብ ኢትዮጵያ ናብ ዓደይ ክምለስ እየ ዘይበልኪ? ሎሚ I think ተደይተጋግየ ኣብ ስደት ኣብ ሳልሳይ ሃገር ኢኺ ዘለኺ እሞ፣ ከመይ ነይሩ እቲ ህይወት ኣብ ኢትዮጵያ? ሕጂ እቲ ህይወት ናይ ኢትዮጵያ እዚ ክትብሉ ምክንያቱም ዝጸንሓካ ንዕኻ ክትመስል ዝጸንሓካ። እወ። ኣብቲ ዓድኻ ዘቃወምካዮ ናብራ ህይወትካ ኣብኡ ጽቡቕ ከም እንታይ ሽምሃ ኣብቲ ዝጸንሐ። ኣብ ኢትዮጵያ ግን ከምቲ ዝጸንሓካ ንዑ እንዳመሰልካ ጽቡቕ ተኾነ ጽቡቕ እንዳበልካ ኢኻ ትነብር እምበር ጽቡቕ ኣይኮነን። ጽቡቕ ኣይትረክብን ኢኻ ኣብኡ። ነዊሕ ዓመት ዝሃነጽካዮ ሓዳር ኢኻ ገዲፍካ ትወጽእ ዘለኻ። እወ፣ እወ፣ እፈልጥ። ጽቡቕ ክጸንሓካ ኣይትጽበን ኢኻ፣ ከቢድ እዩ። ኣምላኽ ይመስገን ድማ ከቢድ እዩ ኣይትብልን ኢኻ። ያ። ሕጂ ብድሕሪኡ እወ፣ ሕራይ ቀጽሊ፣ ከየቋርጸኪ። ሕራይ ኣዜባ ቀጽሊ። ብድሕሪኡ ኣብቲ ካምፕ ኮለና ንኣዲስ ኣበባ ኣቲና፣ ኣብኡ ምስ ኣተና፣ ተመስገን ማለት ሽሞም ከማን ተጸዊዑ ከምቲ ዝበልካዮ። ናይ ሽሞም ክጽዋዕ ከም ሰብ ትስከፈሉ ዝነበርካ ኣብቲ ምስ ከድካ ግን ሽሞም ተጸዊዑ ኣጆኹም ዝብለካ ሰብ ክትረክብ ከለኻ ድማ ደሓን እዩ ትብል። ኧረ። እወ፣ ኣትሊስት ሲ፣ ካብቲ ተሸቑሪርካ ትኸደሉ ናይ ኤርትራ ህሉው ህይወት፣ ኣትሊስት ቁሩብ እግርኻ ክተሳፍሕ ትጅምረሉ፣ ምናልባት ከይተሰከፍካ ምስ ገለ ቀረብትኻ ትዛረበሉ እዋን ክመጻልኪ ክኢሉ ማለት እዩ። ያ፣ ዝሓይሽ ነገር ኣይኮነን፣ ግን ካብቲ ናይ ኤርትራ ህይወት ግን ዝሓሸ ክኸውን ይኽእል እዩ ቁሩብ፣ ሓቀይ ድየ? ሄሎ ኣዜብ። ደሓን እዩ። ዝሓሸል ክትብል፣ ዝሓሸል ክትብል ኣይኮነን፣ ደሓን እዩ። እምበር ኣብኡ ስክፍታ ኣሎ። ነፃ ኮይንካ ኣይትነብርን ኢኻ ኣብኡ። ኣብኡ ከማ ንገድድ። እዋ። ሕራይ። ብኸመይ መልክዑ ይገድድ ክንብሎ ንኽእል? ምናልባት ገለ ገለ ኣብነታት ክትጠቕስልና እንተኽኢልኪ። ኣይትቐስንን ኢኻ ሓፈሻዊ። በቃ ማለት ሓደ ኮይና ኣላ። ሓደ ኢትዮጵያ እዩ ኮይኑ፣ ሓደ ኤርትራ እዩ ኮይኑ። ኢትዮጵያን ኤርትራን ሓደ እዩ ኮይኑ። እዋ። እቲ ምድማር ዝበሃል ዘምፅኦ እዩ እሞ፣ ስለዚ በዓል ሜጀር ሓውና ሓርበኛ ሜጀር ሃብተ ገብርኤል ንሓርነት ከምፅእ ኢሉ ኣብ ሓደጋ የእትዩ እዩ ህይወቱ። ግን እቲ ሓርነት ዘይኮነስ እታ ሉዓላውነት እውን ኣብ ሓደጋ ትኣትወሉ እዋን በፂሕና። እዚ እቲ ዘሕርቕ ማለት እዩ። ሕጂ እቲ ኣብ ኢትዮጵያ ኮንካ እቲ ናይ ኤርትራ ጥፍኣት መጻኢኣ እንታይ ከም ምዃኑ ኤርትራ ክትሪኦ ከለኻ የሰንብደካ እዩ ከም ሓቂ። እሞ ሓቂ ምስኡ እየ ከገናዝቦ ዝኽእል ኣነ እውን። ሕራይ፣ ካብ ኢትዮጵያ ናብ ሃገር ተሰጋጊርኪ፣ እቲ መስርሕ ከመይ ነይሩ? ከመይ ክትገልጽዮ ትኽእሊ? ማለትሲ ሓጺር ግዜ እዩ ክሪኦ ከለኹ ኣነ፣ እንድሕር ደኣ ዝሓለፈ መስከረም ከባቢ 2018 ናብኡታት እንድሕር ደኣ በጺሕክሲ፣ ብድሕሪኡ ዝነበረ እዋን ናይ ሓደ ዓመትን ገለን እዩ ስጋዕ ሕጂ ክንሪኦ ከለና። እሞ ኣብኡ ን15 ዓመት፣ ን20 ዓመት ዝጸንሑ ወይ እውን ገና ዝቕጽሉ ዘለዉ ኤርትራውያን ከም ስደተኛታት ኣለዉ። ናትኪ ብዝቐልጠፈ ሰሊጡ እሞ እንታይ ሚስጥር፣ እንታይ ተኣምር ስለ ዝነበሮ እዩ ከምዚ ዓይነት ቅልጣፈ ተረኺቡ? እቲ ቅልጣፈ ሕጂ እንታይ እዩ? ብኣሕዋት በቃ ሕጂ ከም ዝትብሎ ሽሙ፣ እቲ ጅግንነቱ ዓው ኢልካ ትዛረበሉ ምስ መጸ፣ ብጣዕሚ ብልቢ ዘመስግና ኣደ ዝብላ ንዓይ ምናልባት ዓባይ ሓፍተይ ክትከውን እያ፣ ከም ኣደ ንኣጆኺ ስጋብ ሕጂ ከማን ዘጽንሓትኒ ትርሓስ እያ ዝነግረካ። ብጣዕሚ እየ ዘመስግና። ትርሓስ መን ማለት እያ? ትርሓስ ወልዱ። ትርሓስ ወልዱ ሓድነትና ማለት እያ። ሕራይ፣ ሓድነትና እንታይ ነይሩ ተረኣ እስከ? ምናልባት ከመይ፣ እንታይ ፍሉይ ሓገዝ ሽግር ኣዕሊለያ። ኣብ ኢትዮጵያ መሲሉኒ እየ እቲ ናብራ መሊሱ ገዲዱ፣ ስራሕ የለ። ኣጆኺ ንዕና ኢና ሕጂ በቃ ናይዚኦም ቆልዑት ተቐና ኢና። ኣነ ብለካ ኣለኹ ብሓቂ ዝብል ትሰደለይ እያ ሰልዲ። ካብ ሃብተ ገብርኤል ዝተቐበልኩ እምበር ካብ ጓና ዝተቐበልኩ ኣይመስለንን እየ ዝብላ። ከቢድ ይሰምዓካ። ሽዑ በቃ። እወ። እስኪ ክቡራት የሕዋት ኣብ ሕድሪ ጀጋኑና ፓልቶክን ኣብ ፌስቡክን ትርከቡ ዘለኹም፣ ምናልባት እዚኣ ቁሩብ ክነስምረላ ምእንቲ፣ ትርሓስ ወልዱ ትበሃል ደላ ሓፍትና ሓላፊትና እያ። ንዓይ ወሲኽካ ነዞም ኩሎም ኣብዚ ፓልቶክ ነመሓድር ደለና፣ ንመርሕ ደለና፣ ንኹላህና ብሓላፍነት ደረጃ ከም ኣደ መንበር ኮይና ትመርሓና ደላ ሓፍቲ እያ። ኣብዚ ለይትን ቀትርን ምሳና እንዳሰረሐት፣ ብተወሳኺ ከዓ ምስ ሽጉራት ኤርትራውያን፣ ብፍላይ ብፍላይ ከዓ ንሃገሮም ክብሉ ኣብ ሓደጋ ንዝኣተዉ ደቆምን ሰብ ቃል ኪዳኖምን ፈቲሽካ ኣብ ምርካብን ኣብ ምሕጋዝን በቲ ዓቕማ ክትብል ጸኒሓ። ብመጀመርያ ከም ሰብ መጠን ነቲ ናይ ሕድሪ ጀጋኑና ስራሕ ምስራሓ ዓቢ ነገር ኮይኑ፣ እንደገና እሱ ኣድኪምዋ እንዳበልና ኣብ ከምዚ ከዓ ክትሳተፍ ምኽኣላ፣ ብርግጽ ንፈልጥ ነርና ኢና። እቲ መዓልቱ ስጋዕ ዝኣክል ኢና ሒዝናዮ ጸኒሕና እምበር፣ ንፈልጥ ጸኒሕና ኢና። ስለዚ ሕድሪ ጀጋኑና ፓልቶክ ብጀካ እቲ ኣብ ሚድያ ኮይኑ ንሃገራውያን ንቕሓቶም ክዓቢ፣ ኣፍልጦኦም ክዓቢ፣ ብዛዕባ ሃገሮም ዘለዎም ተገዳስነት ከም ውቅያኖስ ክሰፍሕ ካብ ምግባር ወጻኢ፣ ብተወሳኺ እውን ዕላምኡ ንሓርበኛታትናን ንጀጋኑናን ምዝካር ስለ ዝኾነ በቲ ዓቕሙ ይሰርሕ እዩ። ስለዚ ሓፍትና ሓድነትና ወይ ከዓ ትርሓስ ወልዱ ነዚ ክትሰርሕ ከላ መጀመርታ ብቲ ብውልቃ ብዘለዋ ፍሉይ ተገዳስነትን ሃገራዊ ፍቕርን እዩ። ብኻልኣይ ደረጃ ከዓ እዚ ገዛ እዚ ዕላምኡ ስለ ዝኾነ እያ ከዓ ካብቲ ዕላማ ናይቲ ገዛ እቲ ወፃኢ ኣይኮ። እዚ እቲ ሳ ዝሰርሓቶ ኩሉ ስራሕ ሕድሪ ጀጋኑና ፓልቶክ እሞ በዛ ኣጋጣሚ እዚ ንሕድሪ ጀጋኑናን ንሓፍትና ትርሓስን ነዚ ፕሮጀክት እዚ መሪሓ ክተዕውት ዝኸኣለት ሓፍትና፣ እስከ ንኹልቴን ንኣዜብ ሓፍትናን ምስ ደቃን እውን እስከ ናይ ሓጎስኩም መግለፂ ኩልኻትኩም ዋላ ብፌስቡክ ዋላ ብፓልቶክ፣ እስከ እቲ ትህብዎ ኣድናቆት እስከ ግለፁላ፣ ኣድናቆት ግለፁለን ነዘን ኣሕዋትና። በዛ ኣጋጣሚ እዚ ንኹለን ዋላ ንሰይቲ ወዲ ዓሊ ነቶም ኩሎም ኣብ ስርሒት ፎርቶ፣ ሓርነት ከረጋግፁ ኢሎም ድሕሪ ዋጋ ምኽፋሎም ድሳቀያ ዘለዋ ኣንስቲ ኤርትራውያንን ቆልዑ ኤርትራውያንን እስከ ንኹሎም በዛ ኣጋጣሚ እዚ፣ ናይ ሞራል ደገፍ ክኾኖም ካልእ በቲ ዓቕምና ክንገብሮ ንኽእል እዚ እንድዩ እቲ መጀመርታ። እስኪ እቲ ፍየር እስከ ፈይፈይ ኣብልዎ ኩልኻትኩም ኣብ ፌስቡክ ከዓ ዘለኩም ሃገራዊ ፍቕሪ ሃገራዊ ኣድናቆትኩም ግለፁ። Thank you። የቐኒየለይ። ሕራይ። ስለዚ ትርሓስ ወልዱ ኣዜብ ሓፍተይ፣ ኣብ ከምዚ ሰሪሓ ብኸመይ መልክዕ እያ ሓጊዛትኪ? እንታይ እያ ገይራ? ብርግፅ እቲ ናይ ገንዘባዊ ሓገዝ ከም ዘሎ ሰሚዕና ኣለና። ኣብ ኣዲስ ኣበባ ከለኺ እያ ክትረኽበኪ ጀሚራ። ስለዚ ሲ ስጋዕቲ ናይ ዓዲ ጥልያን ምምፃእ ገለገለ ሲ ተራ ነይሩ ድዩ? ካልእ ከመን ተሓጋጊዝኪ ብጀካ ትርሓስ ወልዱ ነቲ ናህና ዕላማ ወኪላ? ያ። መጀመርያ ምስ በኪታ እየ ተራኺበ። እዋ። ንበኪታ ሕጂ፣ ዋላ ሓዋላ ፍትሓዊት ሳሚል። በኪታ ክትብሊ በኪታ ከለኺ ሰይቲ ወዲ ዓሊ እያ። ሰይቲ ወዲ ዓሊ፣ ሕራይ፣ ግርም። እዋ። እዋ። ሕራይ፣ ቀጽሊ። ፍትሓዊት ሳምሶን በዓል ቤታ ማለት እዩ። ብኣ እየ ረኺበያ፣ ምስኣ ብዙሕ ተዘራሪብና፣ ኣጆኺ ኢላትኒ፣ ሃመር ሽዑ ደዊሉለይ፣ ሃመር። ኦኬ፣ ሃመር፣ ሕራይ። ሃመርም ብጣዕሚ ሓወይ እዩ፣ ኣጆኺ እንዳበለ ተስፋ እዋ፣ እስኪ። ልዕሊ ኩሉ። እዋ። ሕራይ። ኣጆኺ እንዳበለ ተስፋ እንዳሃበ፣ ለይቲታት ድውለለያ፣ ሃመር፣ ቆልዑት ሒዘ ይጠዓመንን እብሎ እየ ኣነ። ብድሕሪኡ ምስ ትርሓስ ሃመር ኣራኺቡና። ኦኬ። ጎብለል፣ ጎብለል። ጎብለል፣ ሕራይ። ጎብለል፣ ጎብለል እውን ምስ ሓድነትና፣ ምስ ትርሓስ ወልዱ ኢድ ንኢድ ተተሓሒዙ ነዚ ፕሮጀክት እዚ ንምዕዋት ካብ ዝሰርሑ፣ ነዚ ፕሮጀክት እዚ ካብ ዝተወከሉ የሕዋት፣ ጎብለል እውን ብኻልኣይ ደረጃ ይጥቀስ ኣሎ። ካልኦት እውን ክመፁ ኮን እዮም። ንከታተሎ እዚ ፕሮግራም። ሕራይ፣ ሕራይ ኣዜብ ሓፍተይ። በቃ ሕጂ እሳቶም ብዝኾነ ሞራል እንዳሃቡ ኣጆኺ እወ። ርዳኣና እዩ እንዳበሉ ስጋብ ሕጂ ተስፋ እንዳሃቡ ብተስፋ ስጋብ ሕጂ ኣምላኽ ይመስገን ጽቡቕ ኣለኹ። ነቲኦም ቆልዑት ድማ ኣጆኹም እወ። ከምዚ ዝብሉ ትርሓስ ከምዚ ትብለኩም ኣላ ኣይትሕመቑ ይረኽብዋ እዮም። ንጎብለል ሃመር እወ። ከይትወድዓሊ ዋላ ምስቴን ቆልዑት የዕል እወ። ኣጆኹም ክነግረልኪ ኢና ዋላ እተን ቆልዑት ኣይተኣምነንን ብጣዕሚ እየን ዝሽገራ ነይረ። እወ። ነጊርናልኪ ኣለና ኣጆኺ። ብጣዕሚ እየ ዘመስግነን። እግዚኣብሔር እዩ ጻምአን ክፈለን። በቃ ጻምአን I think ኣምላኽ ኣብዚ ንኩሉ ጉዳይ ነገር ጳውሎስ እውን ትዝክርዮ ትኾን ኢኻ፣ ሓቀይ ምሽ? ነዚ ፕሮጀክት እዚ ኣብ ምዕዋት፣ ጳውሎስ። ጳውሎስ፣ እዋ፣ እዋ። እዋ። ጳውሎስ፣ እዋ፣ ጳውሎስ። ያ፣ ጳውሎስ ኣቦይ ንኡስ እዩ። ንኩልኻትኩም ትከታተልዎ ዘለኹም ፕሮግራም፣ ጳውሎስ እውን ኣብዚ ጉዳይ እዚ ብቀረባ ነዚ ፕሮጀክት ኣብ ምዕዋት ካብ ዝሰርሑ ዝነበሩ ሰባት ሓደ እዩ። ካልእ እውን ከይትርስዒ ከዘክረኪ ዝደሊ፣ ደስበለ መሓሪ እውን ኣይትፈልጥዮ እንትኾን ኢኺ። ሓውና ደስበለ መሓሪ ምናልባት ኣብዚ መንጎና እንተልዩ፣ ደስበለ መሓሪ እውን ነዚ ፕሮጀክት እዚ ኣብ ምዕዋት፣ ምስ ትርሓስ ኮይኖም ካብ ዝሰርሑ ዝነበሩ ነዚ ዝዕወቱ እዮም። ሕራይ፣ ሕራይ ኣዜባ ከይኮልፈኪ ቀጽሊ። ኣው፣ ብቴሌፎን ስጋብ ሕጂ ምረኽቦ እየ። እወ። ንራኸብ ኢና ብቴሌፎን። ምስ ጳውሎስ ኣብዚ ዘለናዮ። ምስ ደስበለ ምሽ ሓቀይ? እወ፣ እወ። እወ፣ ደስ ግርም። ጳውሎስ። እወ፣ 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 እወ። ካልኦት፣ ነዚ እዚኣቶም ኣተሓባቢሮሞ፣ ግን ምስ መን እዮም ኣራኺቦም ሽዑ? ምስ መን ኣራኺቦም? መን እዩ፣ ነዚ ፕሮግራም ምስ ዕዊቱ? ዶክተር ኣልጋነሽ። ምስ ዶክተር ኣልጋነሽ፣ እወ። ሕራይ። ስለዚ፣ እወ፣ ጆን መሳርሕቱ ማለት ጆን መሳርሕቲ ዶክተር ምስ ደስበለ። እወ፣ እወ፣ ምስ ደስበለ፣ ጆን፣ ዶክተር ኣልጋነሽ። ስለዚ እዚ፣ ናይ ሓፍትና ካብ ኢትዮጵያ ናብ ሳልሳይ ሃገር ምስግጋር ሕድሪ ጀጋኑና ብቐጥታ ምስቶም ናይዚ ገዛ ተሳተፍትን፣ ኣፍቀርትን ናይዚ ገዛ ብምትሕብባር፣ ኣብ መጨረሽታ ምስ ዶክተር ኣልጋነሽ ርክብ ገይሩ፣ ምስ ዶክተር ኣልጋነሽ ርክብ ብምግባር ከኣ ነቲ ኬዝ ከም ዝቀላጠፍን ብዝቐልጠፈ ከኣ ናብቲ እሳ ንግዚኡ ክትዓርፈሉ ትኽእል ሳልሳይ ሃገር ንምስግጋራን ኣዝዩ ዕዉት ዝኾነ ስራሕ ተሰሪሑ። እቲ ጻዕሪ ከኣ ኣብ ናይ መጨረሻ ምዕራፉ በጺሑ። ሎሚ ሓፍትና ኣዜብ ምስ ደቃ፣ ምስ ደቂ ሓርበኛ ሜጀር ሃብተ ገብርኤል ኣብ ሓደ ናይ መጨረሻ ምዕራፍ በጺሖም ጥራይ ዘይኮነ፣ ሰላማዊ ህይወቶም፣ ቅሱን ህይወቶም ጀሚሮም ኣለዉ። ቅሱን ህይወት ክንብል ከለና፣ ሓደ ካብ ስድራ ጠፊእካ፣ ብፍላይ ከኣ ኣቦ ዝኣክል ጠፊእካ፣ ቅሱን ቅሳነት ክርከብ ኣይክእልን እዩ። ግን ከኣ ኣቦኦም ጥራይ ኣይኮኑን ጠፊእዎም ነይሩ፣ ሰላሞም ጠፊእዎም። ኣብ ሽቑረራ፣ ኣብ ኩሉ ግዜ ተሸቢሮም፣ ርዒዶም ኣብ ዝነብሩሉ ቦታ ን6 ዓመታትን ን7 ዓመታትን ድሕሪ ምጽናሕ፣ ሎሚ ግን ብተዛማዲ ቅሳነት ዘለዎ ህይወት ንመጀመርያ ግዜ ክመርሑ ክኢሎም። ዳርጋ ክንደይ ገይርኪ ኣለኺ ኣዜብ ሓፍተይ ናብዚ ዘለኽዮ ዓዲ ካብ ትመጺ? 2 ወርሒ። ስለዚ 2 ወርሒ። ስለዚ እዚ ዝሓለፈ 2 ወርሒ ጽቡቕ ድቃስ ክድቅሱ ጀመሩ። ስለዚ ኣብዚ ምናልባት ነዚ ከምዚ ሰሪሕና ኢልና ክንሕበን ክንየት ኣይኮናን። ግን ጀጋኑና ጀጋኑ ጥራይ ኢልና ክንሓልፎ እኹል ኣይኮነን ኣሕዋት። ኩላህና በብዓቕምና ነንእሽተይ ጸጸር ደርቢና ነቶም ንሃገርና ንኽብርና ዝሰርሑ ዘለዉ የሕዋትና ገለ ነገር ክንገብር፣ ገለ ነገር ክንሕግዝ ብሶ ክንወስድ ኣለና። ነዚ እዩ እቲ ሎመዓልቲ ፕሮግራም ቀንዲ ነምፅኦ ዘለና። እቲ ዝኽሪ እውን ነዚ ኣጋጣሚ እዚ ክንጥቀመሉ ንደሊ ዘለና ማለት እዩ። ስለዚ እስኪ ኣዜብ ሓብተይ፣ ኣብኡ ከለኺ ሓድነት እስከ ናትኪ ምስክርነት ክሰምዕ ናብ መድረኽ እስከ ማይክ ሓዝያ ሓንሳብ ክትሰምዕያ ንሓድነትና ክትዛረበኪ እያ ሕጂ። ያ። ሕራይ። ሕራይ ሓድነትና። ትሰምዐኒ ኣለኺ ዶ? ኣዜብ ከመይ ቀኒኺ? ዓው በሊ ቁሩብ፣ ቁሩብ ዓው በሊ። ከመይ ቀኒኺ ኣዜብ? ደሓን ዶ? ትሰምዐኒ ኣላ ድያ? ትሰምዐኒ ኣለኺ ዶ ኣዜብ? ሄሎ። እሰምዓኪ ኣለኹ ትርኣስ ሓፍተይ። ከመይ ከመይ ኣዜብ ሓፍተይ? መቸም ከምቲ ዝብሎ ኤርትራ ዝወለደታ ሓፍተይ እያ ከምኡ እንዳበልኩ እንድየ ኩሉ ግዜ ዝፅውዓ። ኤርትራ ዝወለደታ እዚኣ፣ ሕቶ እንድሕር ኣለካ ኮይኑ ጎተና ወይ ከዓ ክጅመርቲ ከመይ ጌርና ከም ተራኸብና። እወ፣ ቁሩብ ዓው ክትብሊ ኢኺ ሓድነትና። እወ፣ ቁሩብ እሳ እውን ክትሰምዓኪ ምእንቲ። ትሰምዕያ ኣለኺ ዲኺ ኣዜብ? ቁሩብ ሽሽብል ኣለዉ፣ እሰምዓ ኣለኹ። እወ፣ እወ፣ ቁሩብ። ሕራይ። ሕራይ፣ ሕጂ ኸ? ሕራይ፣ እስከ ከመይ ነይሩ ትርሓስ ኢና ክንብለኪ ሎም መዓልቲ ኣቃሊዓትኪ ስለ ዘላ እንታይ ገድሽና ኣነ ዝሓብኣኪ። ትርሓስ ወልዱ ኢላትኪ ኣላ። ኣነ ከማን ሽምኪ ይፈልጦ እየ ነይረ ንመጀመርታ ግዜ ሕጂ። ስለዚ ሓፍትና ትርሓስ ወልዱ ከም ኣደ መንበርና መጠን ነዚ ፕሮጀክት እዚ ኣብ ምዕዋት በዚ ገዛ ካብ መጀመርታ ስጋዕ መጨረሽታ ከየቋረጽኪ ሰሪሕክሉ ምስ ኩሉ ኣብ ምዕራፉ ከኣ ኣብጺሕክዮ። እንታይ ክትብልና ትኽእሊ? ንኣዜብ ብኸመይ ኢኺ ፈሊጥክያ መጀመርታ? ኣጋጣሚ ንኣዜብ ካብ ሓደ ግሩም ናይ ቴሌፎን ንዛረብ ነርና ገለ ገለ። መቸም ዋላ ኣብ ዕላማ ተተፈላለኻ ኤርትራዊ ኤርትራዊ ኢኻ። ምስ ዝኾነ ኣብ ቴሌፎን ገለ ሻይ ኣዜብ ይለዓል። ኣብ ሕማቕ ኩነታት ከም ዝነበረት ካብቶም ጀጋኑ ናይ ወዲ ዓሊ ዝበሃሉ ሰብ ኣብ ቤት ማእሰርቲ ከም ዝኣተወት ደቃ ሒዛ ምስ ሰብ ተጸጊዓ ኣብ ሕማቕ ኩነታት ከም ዘላ ኣብ ኢትዮጵያ ሽዑ ይለዓል ማለት እዩ። ብጣዕሚ ተሰሚዕኒ ከም ኤርትራዊት መጠን ነቲ ግዜ እቲ ምስ በሉኒ ሓፍተይ ኤርትራዊት ከምዚ ከጋጥማ ከሎስ ናይ ግድን ብክእለተይ ኣነ ዋላ ሓንቲ ኢደይ ወስ ከብል እሱ እቲ ዕላማ ነይሩ። ግን ኣጋጣሚ ምስ ኣዜብ ምስ ኣዕለልና ሕጂ ሰብ ኮይና ብዘይ ንብዓት እያ ተዕልለካ ዘላ። ቀደም ቴሌፎን ኣልዕል ከተብል ኢና ክቕድመንሳ ሓደ እዩ ነይሩ። በቃ በቲ እሳ ዝሃበትኒ ትዛረበኒ ነበረት ዘረባ ብዛዕባ ኣቦ ደቃ ወይ ኣብቲ ውሽጢ ኤርትራ ኮይኑ ዘጋጥማ ነበረ ተነጽሎታት። ዋላ ስራሕ ጀሚራ እታ ስራሕ ዝተወሰነ ግዜ እምበር ካብኡ እኒው ሰይቲ መን ምዃና ምስ ተፈለጠት ካብቲ ስራሕ ተገፊዓ ትወፃሉ። ኣብኡ እውን በቲ ስርዓት ዘጋጥማ ነበረ። ሽዑ ሽዑ ብቐጥታ ደሞዛ ከም ተቋረፀ እዚታት ናይ መወዳእታ ግዜ እውን ክኸይድ ከሎ ኣቦኦም ክእሰር ከሎ ካብ ገለገለ ሰባት ዝሰምዓትሉ ዋይ ደቀይ እንዳበለ ከይዱ ምስ በለትኒ እዚኣ ብዝያዳ ተሰሚዓትኒ ማለት እዩ። ሕጂ እሱ ከምኡ ምስ በለትኒ ኣነ ከዓ ኣጋጣሚ ኣብ ርእሰይ እንታይ ትመፅእ ኣለዋ፣ ዋይ ደቀይ ኢሉ ካብ ከደ ከምኣቶም ዝኣመሰሉ ጀጋኑ እውን ዋይ ደቀይ እንዳበሉ ዝኾነ ኩን ስጉምቲ ክእሉ ዘለዉ ንሕና ስለ ዘይንሕግዝ ዘለና ኢና ብድሕረት ኣብነት ክኸውን ኢለ ቀዳምነት ዝገበርኩዋ። በሊ ድሓን ኣይትፀገሚ፣ ካብ ጅባይ ኣውፅኤ ዝኾነ ኩን ነገር ኣነ ንስኽን ንስኺ ትነብርላ ዘለኺ ዋላ ፍርቂ ባኒ ተማር ንኽእልና ኣጆኺ ኢለ ሓቦ ገብ። ስለዚ ንሕና ከም ኤርትራውያን መጠን ነቶም ከምኡታት ኢሎም ዝእሰሩ ዘለዉ ንሕና ናቦኦምን ኣዲኦምን ኮይንና ንክንሕብሕቦም ናባና ሓደራ ስለ ዝሃቡና ካብኡ ተበጊሰ ስጉምቲ ዝወሲደዮ። ካብኡ እኒው ብገንዘብ ጥራይ ክፍታሕ ዘይክእል ሽግር እዩ። ዋላ ሰልዲ ሕጂ ሰዲደላ፣ ወርሓዊ ሰዲደላ፣ ሰብኡ ኮይና ዋላ ሓንቲ ክትገብሮ ዘይትኽእል ነገራት ብዙሕ ኣሎ። ንመጻኢ ጸገማታ ንክፍታሕ ከም ዘለዎ ናብ ከምኡታት ገጸይ ከድህብ ጀሚረ ማለት እዩ። ኣብኡ ከለኹ ኣጋጣሚ ጋነሽ ብሕድሪ ጀጋኑ ሽልማት ተሸሊማ ነይራ ብሓውና ደስ በለ። ብኡ ገይረ ኣነ ክረኽባ ፈቲነ ማለት እዩ። ንሓውና ደስ በለ በጃኻ ከምዚኣ ዓይነት ጸገም ኣላ፣ እዛ ሰብ እዚኣ ብዙሕ ሽግራት እዩ ኣብዚ ክንዕልል ዘረባታት እዩ ግፍዓት ወሪድዋ ካብቲ መንግስቲ። ስለዚ ንሕና እውን እዞም ሰባት እዚኦም ሓደራ ኣብ ክሳድና ገዲፎሞም ከይዶም ስለ ዘለዉ ንዓና ንፍትሒ ንዲሞክራሲ ንህዝቦም ኢሎም ቅድሚ ሕጂ ተቓሊሶም ሕጂ ከዓ ንፍትሒ ንህዝቢ ኤርትራ ኢሎም እዚ ስጉምቲ እዚ ዝወሰዱ እዮም እሞኒ ንሕና ናይ ግድን ብክእለትና ዝገበርና ጌርና ነዛ ሰብ እዚኣ ካብቲ ዘላቶ ዓዘቕቲ ንኸነውፅኣ ሓርኮትኮት ኢልና ማለት እዩ። ኣጋጣሚ ኮይኑ ንዮሃንስ ንረክብ ማለት እዩ። ዮሃንስ እዚ ሽግር እዚ ቴሌፎን ምስ ሃበኒ ብዕሊ ኣዕሊለ ፅቡቅ ገይረ ማለት እዩ። ባቃ እሞ ክፍትነላ እየ ኣብ ዝሓፀረ ግዜ ከምዚ ጌርና ከነውፅኣ ኢልና ዶኩሜንቲ ካባይ ዝቀባበል ነይሩ ናታ ዘሎ ኩሉ ናይ ደቃ ናይ ገለመለ ናብ ዮሃንስ ከይዱ ኣብ ዝሓፀረ ግዜ ከዓ ኣብቲ ዘላቶ ዓዲ ዓዲ ሰላም ኣትያ። ስለዚ ምስ ኩሉ ፋሚሊ እውን ተላልየ ምስ ኣሕዋታ ምስ ኣዲኣ ምስ ገለመለ ናይ ብሓቂ ከም ጓሎም እምበር ከም ካልኣ ኣይርእን እዩ። ዋላ ካሽ ምትኸውን ኤርትራዊት ሓፍተይ ኢለ ይፅዋዕ ንዓዚባ። Back button. WhatsApp voice call period calling +251. ኣዜባ ትሰምዕኒ ዶ ኣለኺ? እዋ። እዋ። ሰምዓካ ኣለኹ። ኦኬ፣ ሕራይ። እንታይ ክትብለና ጸኒሓ ትርሓስ፣ ዋይ ኣነ ደቀይ እንዳበለ ከይዱ ሪኤል። እስከ ዝያዳ ኣብዚ መዓሰ እዩ ከምኡ ከመይ እዩ? ምናልባት እዚ ዝያዳ ንትርሓስ ክትንክፋ ካብ ዝኸኣለ ነገር ሓደ እዩ። እዚ ሰብ እዚ ሲ ዋይ ኣነ ደቀይ እንዳበለ ድኸደስ፣ እዞም ደቀይ መን ኮን ክኣሎም እዩ? መን ኮን ኣቦ ክኾኖም እዩ? መን ኮን ከብልዖም እዩ? መን ኮን ከስትዮም እዩ? መን ኮን ኣቦ ኮይኑ ቤት ትምህርትን ገለን ንዘለዎ መፅሓፍቶም ድዩ ዋላ ገለ ድዩ እቲ ዕቤቶም መን ክከታተሎም እዩ? እዚ ዝብል እዩ። እቲ ኣብ ህዝቢ ኤርትራ ስለ ዘይኣመነ ዶ ኾን ይኸውን፣ ክርስዕ እዮም ደቀ ኢሉ ዶ ኾን ይኸውን? ብኸመይ ኢኺ ሰሚዕክዮ? እስኪ ኣብዚ ምናልባት ገለ መግለፂ ክትብና እስኪ ፈትኒ። ሕጂ እቲ ዳርጋ ድሕሪ ዓመት እዩ ዝኸውን። ሰብ እዩ ነጊሩኒ። ኣብኡ ዝነበረ ሰብ ዓመት እዩ ዝገብር። ሓፈሻዊ ኣብኡ ከይዱ ክሕዝዎ ከለዉ፣ ክኸይድ ከሎ፣ ኣነ ደቀይ እንዳበለ ከም ዝኸደ እሱ እዩ ዝነግር። ያው ሓቂ ከምኡ ኢለያ። ልክዕ ምስ ከደ እዚ ሕጂ ድሕሪ ዓመት እዩ እምበር ኣብቲ ኣሃዱ ናብቲ ቦታ ሒዞሞ ክኸዱ ከለዉ ወይ ኣነ ደቀይ እንዳበለ እዩ ከይዱ። ምክንያቱ እቲ ናይ ተራ ኣቦ ማለት እዩ የለን ኣብቲ ሰዓት። ኣቦ ከምቲ ዝበልካዮ ብዙሕ ትሸፈነ ዝገብሮ እሱ ኣብቲ ሰዓት ተቋሪፁ። እሱ እዩ ድማ ወይ ኣነ ደቀይ እንዳበለ ከይዱ። ሕራይ። ሕራይ። ናብቲ ዝቕፅል ክንሓልፍ ኢና። ትርሓስ ሓፍተይ ክንምለሰኪ ኢና ተመሊሽና። ጎብለል እስኪ ኣብ መድረኽ ምፃእ። ጎብለል ሓወይ። ዓብለል ኣለኻ ዶ? ኦኬ፣ ሰላም ሰላም። ኣለኹ፣ ስማዕ ኣሎ ዶ? እስከ። ትሰማዕ ኣለኻ ጎተና? ኦኬ። ኦኬ፣ ስማዕ ኣሎ። እስከ ቁሩብ ዓው በል ጎብለል፣ ክትሰምዓካ ምእንቲ ሓፍትና። ኦኬ፣ ኣዜብ ሰላም፣ ኣዜብ ሓፍቲ፣ ሰምዐኒ ኣለኹ ዶ? ሄሎ፣ ኣዜብ። ጎብለል? ትሰምዕዎ ኣለኹም ገዛና? ኣነ ድየ ዘይሰምዖ ዘለኹ? ያ፣ ሰምዑን ኣለዎ ኣነ። ኦኬ፣ እሞ ጎተና ኣይሰምዓንን ዘሎ ማለት እዩ። ኦኬ፣ ቁሩብ ትስማዕ ኣለኻ ግን። ንኽልቴኹም እወ፣ ኦኬ፣ እሞ ሓይሊ መንእሰይ ይሰምዓካ ኣለኹ። ሕራይ፣ ደሓን ጎብለል። ኦኬ። ኦኬ፣ ትሰምዓኒ ኣለኻ ሕጂ? እስከ ኣብዚ ጉዳይ እዚ፣ ምናልባት መጀመርታ ብኸመይ ሰሚዕካዮ ጎብለል ነዚ ጉዳይ? መን እዩ ሓቢርካ ኣብዚ ጉዳይ እዚ ንኽትሰርሕ ንገለሲ ብኸመይ ጀሚርካዮ? ምስ ኣዜብ ፋልማይ ርክብ ኣብ ዝገበርካሉ እዋን፣ እንታይ እዩ ንዓኻ ስሒብካ ኣብዚ ጉዳይ እዚ ንኽትተሓጋገዝ? ኦኬ፣ መጀመርታ ጠብዓን ናይ ሓፍትና ኣዜብ ጉዳይ፣ ምስ ከረን ሓድነትና ደዊላትለይ። ከምቲ ብሓንሳብ ዝኾነ ነገር ተሃልዩ ንሰርሖ ደዊላ ትብለኒ፣ ኣብ ናይ ጉዳይ ወዲ ዓለሲ ዘይንፈልጦ ጉዳይ ነይሩ ሞኒ፣ ሓንቲ ሓፍትና ከምዚ ከምዚ ኮይና ኣላ፣ ሰብኣያ ኣብቲ ናይ ወዲ ዓሊ ስርሒት ናይ ፎርቶ ዝተኣሰረሲ ንኣዲስ ኣበባ መፂኣ ኣላ ሞኒ፣ ቴሌፎን ክበካ እየ። ኣነ ክረኸባ ኢኻ ኢላትኒ ማለት እዩ። ሕጂ ብሓድነትና ረኺበያ ማለት እዩ። ቃላት ጸገም የለን፣ ቴሌፎን ስደድለይ ኢላ ሰዲዳትለይ ማለት እዩ። ንዓ ከማን ሓቢራታ፣ መሳርሐይ ምሳይ ዝሰርሕ ክድውለልኪ እዩ ጎብለል ዝበሃል፣ ተቐበሊ ኢኺ ኢላታ ማለት እያ። ብኸምኡ ኢና ተራኺብና ምስ ኣዜብ ማለት እዩ። መገዲ ሓድነት እዩ። ሰምዓኒ ኣለኻ ዶ ጎተና? እወ፣ ሰምዓካ ኣለኹ፣ ሰምዓካ ኣለኹ። ያ፣ ያ፣ ደዊለላ ማለት እዩ። ረኺብና፣ ኣጆኺ ኢለ ሽዑ ምስኣ ኢልና ብዛዕባ ናይ ሰብኣያ። ንሕና ኣሕዋትኪ ኩላትና ካብ ዘለኽዮ ከላይ ክሓልፈልኪ ገለመታት ኢለ ሓደ ሓደ ነታሽሙ ኣጸናንዕያ ማለት እዩ። ምስ ደቃ ከማን ዝሓወቦኹም ንዕመሩ ንሰለስቲኦም ደቃ ሰላም ኣባሂላትኒ ማለት እያ። ተስፋ ሂብናዮም። እዚ እዩ መጀመርታ ምስኣ ርክብ ማለት እዩ። እዚ ይመስል። ኦኬ፣ ጎብለል ሓወይ፣ ሕጂ እውን ኣብ ክንዲ ኩሉ ነዚ ፕሮግራም እዚ፣ ነዞም ኣብዚ ፕሮጀክት እዚ ዕዊትኩም ንሓፍትና ናብዚ ሕጂ ዘላቶ ብርሃን ህይወት ከም ተሰጋገሩ ስለ ዝገበርኩና፣ ንዓና እውን እቲ ዝገበርኩምልና ውክልናዊ ስራሕ ኣብ ዕዉት በፂሑ ስለ ዝተሓበና ኣለኩም ዘሎ ንኩልኻትኩም ኣብዚ ፕሮጀክት እዚ፣ ከም ኣሕዋት ጀሚርኩም፣ ነቲ ጽንኩር ኩነታት በዲህኩም ንሓንቲ ዝተወፅዐት ስድራ ካብቲ ዝተሓተ ናብቲ ሕጂ ዘላቶ ምስግጋር ምኽኣልኩም ናይ ብሓቂ ዝምስገን ስራሕ እዩ። ጎብለል ሓወይ፣ ሕጂ ኩነታታ ኸ ከመይ ትከታተልዋ ኣለኹም? እስኪ ትርሃስ ሓፍተይ ምስኡ ደዊለ እሞ ክልቴኹም እስኪ ብሓንሳእ ኩነታታ ሕጂ፣ ኦረዲ ኣትዩ ማለት ሰብ ኩሉ ነገር ሓሊፍሉ ማለት ኣይኮነን። ሎሚ ኣብ ሓድሽ ቋንቋ፣ ኣብ ሓድሽ ባህሊ፣ ኣብ ሓድሽ፣ ኩሉ ሓድሽ እዩ እሞ ዋላ እኳ ነቲ ዝነበረቶ ጸገም እንተሓለፈቶ ካልእ ጸገም ከ ኣሎ ክትሓልፎ ዘለዋ እሞ፣ ነዚ ብዕዉት እሳን ደቃን ትሓልፎ ከም ዘላ ንምርግጋጽ እንታይ ዓይነት ምክትታል ትገብሩ ኣለኹም? እስኪ ጎብለል በኣ። እወ፣ እቲ ምሳ ንርክብ ንገብሮ ነበርና፣ ዝኾነ ሰብ ብዛዕባ ኩነታታ ከመይ ከም ዘላ ንኸይፍለጥ ነጠንቅቓ ነርና ማለት እዩ። ንድውለላ ነርና ማለት እዩ። ዳርጋ ኩሉ መዓልቲ በልናስ ሓሶት ኣይኮነን ማለት እዩ። ከም ትፈልጦ ናይ ኩነታት ናይ ኤርትራ ናይ ኢትዮጵያን ከምቲ ዓንቱ ዝበለትካ ኣዝየ ባዕላ ዳርጋ ሓደ ኮይኑ ስለ ዝነበረ ያፍርሕ እዩ። ወፂኣ ከም ዘላ እንድሕር ተፈሊጦም፣ ናይ ፀጥታ ወይ ናይ እዞም ሃገር ድሕነት ዝበሃል ይከታተልዋ ስለ ዝነበሩ፣ ንደቃ ኹን ንዓኣ ኹን ንኸይጨውይዋ፣ ያኒ ኩሉ ግዜ ኢና ነጠንቅቓ። ክትወፅእ ከለኺ፣ ክትኣትዊ ከለኺ ምስ ሰብ ኣይትራኸቢ፣ ብዙሕ ኣይትዛረቢ፣ ብከምዚ ምኽንያት ወፂእኪ ከማን ንሰብ ኣይትንገሪ። ከም ዝተጀመረ ኮላይ ወረቐተይ ጀሚረ ኣለኹ ገለ መታት ኢልኪ ኣይትዛረቢ፣ ክስጋዕ ናብቲ ደሊና ዘለና ዓዲ ወይ ኣብቲ ሴፍ ዝበሃል ዓዲ ስጋዕ ትኣትዊ ነብስኺ ሓልዊ፣ ተባብዓ ነርና ማለት እዩ። ምስ ከረን ኮይና ማለት እዩ። ወልሓምዱሊላህ ስጋዕ እቲ ሰሪ ዓዲ ጥልያን ትኣቱ፣ ወላ ስጋዕ ሕጂ ከማን ብቴሌፎን ንራኸብ ማለት ኢና። ምስ ኣዲኣ ተላሊና፣ ኣዲኣ ከማን መፅያ ነይራ መጠረሻ ክትፋንዋ። ምስ ኣዲኣ ከማን ተላሊና፣ ብጣዕሚ እያ ተሓጒሳ ማለት ኣዲኣ። ኣዴና ማለት እያ ንዓና። ተሓጒሳ እንድሕር ተሪእና ንሕና ከማን ተሓጒስና ማለት እዩ። ከምዚ መስል ነይሩ። መስከረም ሓድነትና ኣለኹ ዶ? ኦኬ፣ ኣለኹ ዶ ኣነ? ኣለኹ፣ ስማዕ ኣለኹ። ያ። ኣዎ፣ ሓድነትና ኣብዚ እንታይ ነገር ኣሎ? ኦኬ፣ ሕራይ፣ እወ፣ ብዝያዳ ስጋብ ትኣቱ ናብቲ ዓዲ ብዙሕ ምክትታል ንገብረላ ነርና። ኣብ ኢትዮጵያ እንኮላ እውን ጉዳይ ሃገር ኤርትራ ኣብ ኩሉ ኣየልዕለላን እየ ነይረ። ዋላ ብሬኮርድ ገለ ሓደ ሓደ ግዜ ስእና ዓቕለይ ይጸበኒ ስንብድ እሞ፣ ምናልባት ብድምፂ ዶ ገለ ሰሚዖም ገለ ኣጋጢሞማ ብል ብሪኮርድ ገለ ክሰደላ ከለኹ ብጥንቃቐ እየ ዝከታተላ ነይረ። ደምስስ እየ ቀጥታ እየ ዝብላ ነይረ። ለኣኑ ኤርትራን ኢትዮጵያን ዳርጋ ሓደ እዩ። ድሕሪ እዚ ኩሉ ተዓዊቶም ምስ ወፁ ንሕና ጠንቂ ከይንኸውን ናብዚ ሕማቕ ኩነታት ካልኣይ ንኸይትምለስ ብጣዕሚ ብጥንቃቐ ዋላ ፖለቲካ ሃገር ኤርትራ የዕልላን እየ ነይረ። ከም ኤርትራዊት ጥራይ እያ፣ ኤርትራ ዝወለደት ሓፍተይ ጥራይ እየ ዘዕልላ ነይረ። ስጋብ ኤርትራ ትኣቱ ናይ ሓፍታ ቴሌፎን ኣለኒ ነይርኒ። ምስኣ ብኩነታት ናታ እንዳተኸታተልኩ ስጋብ ውሽጢ ትኣቱ በቃ ከይደቀስኩ ውዒለ ሓዲረ ማለት እዩ። ካብ ኢትዮጵያ ወፂኣ ምስ በሉኒ ተሓጒሰ ካብ ቅድሚኡ ተመስገን ፈጣሪ፣ እንቋዕ ኣብ ዓዲ ሰላም ኣትኺ። ሞት ከም ሻሙ ድሕሪ ሕጂ ካባኺ እንደልዮ ነገራት የብልና፣ ካባና ይደሊ። ከም ሓፍተይ ክቐተልኪ ክድውሊ ፀገም የብልክን ኢልና፣ ካባኺ ዝፍለየሉ ነገራት የብለይን ሓፍተይ ኢኺ ኢለ ተቐፂለ ሓፍተይ ነይራ ማለት እዩ። ምስ መፀት ግን ከም ሓፍተይ መጠን ኣሕዋት ኢና፣ ብሓንሳብ ንዕልል ስለ ዝነበርና ብዙሕ ማዕዳታት ገይረላ። ንኣብነት ኣብ ደገ ዘለና ክልተ ኤርትራውያን ከም ዘለና፣ ክልተ ዓይነት ኣፈጣጥራ ኤርትራውያን፣ ኤርትራውያን ጭርሖ ናይ ሰብኣያ ንድሕነት ህዝቢ ኢሉ ዝተኣሰረ ተወኪልና ንኸይድ ኤርትራውያን ኣለና። ኤርትራውያን ከዓኒ እንቋዕ ተኣሰሩ፣ ጽቡቕ ኮኑ፣ ደይ ሃገር ጠሊሞም እዮም ዝብሉ ኣለዉ። ካብዞም ሓደ ማሚ፣ ዋዕ፣ ጭርሖ ናይ ሰብኣይ ቃል ኪዳነይ ትብል። በቃ ከምኣ ተኮይና ንሕና ናብኡ ኢና ዘለና። ኣጆኺ፣ ኣይ ውዒሉ ሓዲሩ ክወፅእ እዩ ዓቕሊ እቲ ዘድሊ። ስለዚ ማሚ፣ ድኾነ ኹን ኤርትራዊ ክትቀርቢ ከለኺ ተጠንቂቕኪ ቅረቢ። ምስ ረኸብናኩም ካልኣይ ክትጠፍኡና ኣይንደልን ኢና። ጽባሕ ንግሆ ታሪኽ ናይ ኣቦታት ውዒ ሒዝኪ ዘለኹም ብጅግንነት ስለ ንገልጾም ንዓኣቶም ጅግንነት ናይ ኣቦኦም ንቐጻሊ ክነብር ስለ ንደልዮ ተጠንቂቕኪ ሕዝዮም ንገብር ነይረ። ካልኣይ ገለገለ ሰባት ናባና ዝቐርቡ ናብ ደለይቲ ፍትሒ፣ ንኣብነት ዲጄ ዝበሃል ኣሎ ኣብዚ ምሳና ኣድሚን ዝነበረ፣ ንበዓል እሳቶም ንክረኽብዋ፣ ንበዓል ደስ በለዊን ደዊለ ተኸታታሊ ከይጠፍኣና ካብ ኢድና ኣብ ምንታይ ኩነታት ከም ዘላ ስለ ዘይትፈልጥ ብዝያዳ ከማን ጽቡቕ ጌርኩም ንስኻትኩም ናባኹም ገጽኩም ሕቆፍዋ። ሓፍትና እያ፣ ክትላመቕ ኣለዋ፣ ክትቆርር ከም ዘይብላ ብኡታት ተጸኒሕና ስጋብ ሕጂ ኣብ ኣውደ ዓመት ኹን ኣብ ገለ ኹን ምስቶም ቆለውዕ ድዩ ዋላ ምስኣ ዘለና ርኽክብ ብጣዕሚ ጽቡቕ። እንተዘይደወልኩ ነዊሕ ገይረ ከማን ጠፊኣ ደውልላ እንዳበሉ ድውል ሰለስተ መዓልቲ ይጸንሕና ከይተደወልና ኮታ ደሃይና እንዳተገባበርና ከመይ ኩነታት ከም ዘላ እንዳረኣኹ ገዛ ዘሎ እምነ ጽቡቕ ቅሳነት ዘለዎ ገዛ ምስ ረኣኹ ቀሲነ ሕጂ ኣብ ስራሕ ናይ ምሳኻትኩም ላዕልን ታሕትን ይብል ነይረ። ኣብቲ መጀመርታ እቲ ደንበ ተቃውሞ ከጽልኣኒ ጀሚሩ ነይሩ። ስለምንታይ? ንሕና ነዚኣተን ድሕር ዘይንኸውን ኮይና፣ ነዞም ጀጋኑ እዚኦም ንዓና ክብሉ ተወፈዩ፣ ንህዝቢ ኤርትራ ክውፈዩ እንድሕር ዘይንኸውን ኮይና፣ ኤርትራውያን መጠን ናብ ዘረባ ጥራይ እንድሕር ክንውዕል ኮይና፣ እዚ ለውጢ ከም ዘይምዃኑ ዳርጋ ኣብ ሩም ተረከቡኒ ዝበልኩሉ ግዜ ከማን ነይሩ፣ በዓል ጎብለል ዝፈልጡ። ነዚኦም ክንከውን እንድሕር ዘይንኸውን ኮይና፣ መእሉ መዓልቲ እንድሕር ዝበኸዩ ኣሕዋትና ወይ ዝበኸያ ኣንስቲ እሱራትና ሓቒፍና ክንሕብሕበን ዘይንኽእል ኮይና፣ ኣጆኹን ኣለናክን እንድሕር ክንብል ዘይንኽእል ኮይና፣ ነዚስ ንምንታይ ኢና ዝብል ሕልናታት ከማን በጺሐ ነይረ። ሕጂ ግን ተመስገን ፈጣሪ፣ ከምኡ ምስ ገለገለ፣ ከምኡ ምስ ክዛረብ ምስ ጸናሕኩ፣ ምስ በዓል ጎብለል፣ ምስ በዓል ኣቦይ ንኡስ፣ እቶም ኣጆኺ ንሕና ኤርትራውያን እንዲና፣ ድበላዕናዮ በልዕ ኢሎም ጠጠው ኢሎም ምሳይ። ኣተባብዕዋ ጥራይ፣ ምትብባዕ እዩ ዘድሊ ኢላ። ኣብዚ ከምዚ ኩነታት ስጋብ ትበጽሕ ኣዜብ ሓፍተይ ምሳይ ጠጠው ዝበሉ እውን ቴንክ ዩ። ናባኻ መድረኽ ጎተና እንድሕር ሕቶ ኣለካ ኮይኑ። Inverted songs, occultic message, Windows Media Player, Windows Media Player, apply. ሙዚቃ ትሕት ተብልኻ ኣለዉ። ኦኬ፣ ያ፣ ኣለኹ። ኣዜብ ሓብተይ፣ ሙዚቃ ትሰምዓኒ ኣለኺ? ሓራይ፣ ግሩም። እሞ ናባኺ ክምለስ። ትርሓስ ሓፍትናን ጎብለል ሓውናን ክብልዎ ዝጸንሑ ተኸታቲልክዮ ክትኮኒ ተስፋ ገብር። ሕጂ ሕድሪ ጀጋኑና፣ በቶም ንኣምኖም፣ ተኣምኖ እንታይ ተሪፍኒ ትበል እንድዩ፣ ቀሲንና ኢና። ናይ ብሓቂ ሕጉሳት ኢና ኩላና ከም ሕድሪ ጀጋኑና። ምናልባት ጻዕርና ንዓኺ ካብቲ ናይ ጸገም ቦታ ኣውጺኻ ኣብቲ ናይ ራህዋ ምምጻእ ጥራይ ዘይኮነ፣ ክንኡ እስኺ ኮንፊደንስ ኣሕዲርኪ፣ ትብዓት ኣሕዲርኪ፣ ነቲ ዘለኽዮ ሃገር ብጽቡቕ ፈሊጥኪ፣ ባህሉ፣ ቋንቁኡ፣ ኩሉ ዓይነት ኣነባብርኡ ብግቡእ ተረዲእኪ፣ ምቹእ ክኾነልኪ እቲ ባይታ ኣብ ምስራሕ እውን እቲ ክንገብሮ ዝግብኣና እዩ ኢልና ኣሚንና ክንሰርሓሉ ኢልና ሓንጸጽናዮ መደብ እዩ። ኣብዚ ጉዳይ እዚ ምስ ኣተኺ ቅድሚ ከመይ ይተልኹ ኣለዉ? ከመይ ትረኽብዮ እቲ ናታቶም ምክትታል? ደሃይኪ ዶ ፈልጡ? ደሓን ዶ ውዒልኪ፣ ደሓን ዶ ቀኒኺ? ገም ኣሎ ኢሎም ሓቱኺ ዶ? ብኸመይ ትገልጽዮ እቲ ሕጂ ብቐጻሊ ምሳኺ ዘሎ ርክብ? እዋ፣ ደሃይ ይፈልጡ እዮም። ማለት ቀጻሊ ኢና ንራኸብ። እዋ። ይድውል፣ ይድውል። ምስ ደስ በለ ስጋብ እዚ ሕጂ ናይ ልደት ቴሌፎን ንራኸብ ኢና፣ ንደዋወል ኢና። ጆን፣ ደሃይ ዝፈልጡ እዮም። ኣጆኹም ይብሉኒ እዮም። ዳዊት ሽሙ ከማን ከመይ ኣለኹም? ኣጆኺ ክንመና። ደሃይ ንፈልጡ ማለት እዩ። ብትርሓስ። ታምር፣ ኩሎም በቃ ኣጆኺ ሕጂ በቃ ንስኺ መንገድኺ ክትፈልጢ ኣለኪ። ከመይ እዩ እንዳበሉ ቀጻሊ ኢና ንራኸብ። ቆልዑ ትምህርቲ ጀሚሮም ዶ? እዎ፣ ጀሚሮም። ግርም፣ ሓራይ፣ ጽቡቕ፣ ጽቡቕ። ንድሕሪት ንኤርትራ እንድሕር ክንምለስ ኮይና፣ ከማኺ ኣብቲ ሽዑ ግዜ ዝተኣስሩ ቤተሰብ ዘለዎም፣ ቆልዑ ዘለዎም ብዙሓት ከምኡ ኣለዉ እሞ፣ ነዞም ኣብ ከምኡ ዓይነት ጭንቂ ዘለዉ፣ ምናልባት እውን ካብ ወፂኦም ኣብ ካልእ ቦታታት ዘለዉ ህዝቢ ኤርትራ፣ እዚ ብደገ ዘሎ ህዝቢ ይኹን ኩሉ ኮታ ኣብ ውሽጢ ዘሎ፣ ብኸመይ መልክዕ ክትሓጋገዞም፣ ሞራል ተስፋ ክኾኖም፣ ብኸመይ መልክዕ ክሕግዞም ኣለዎ ኢልኪ ትኣምኒ? እንታይ መልእኽቲ ተመሓላልፊ ንህዝቢ ኤርትራ ብሓፈሻ፣ ነቲ ኣብ ውሽጥን ኣብ ወፃእን ደሎሲ፣ እስኻትኩም ግዳያት ናይቲ ናታቶም ስራሕ ኮንኩም ኣለኹም። ከማኺ ብዙሓት ኣለዋ ሕጂ ብድሕሬኺ ክህልዉ ይኽእሉ እዮም ኢለ ይግምት ኣነ፣ ዋላ እኳ ተደይፈለጥኩ። ቆልዓን ሰበይትን ተደርብዮም ዘለዉ ብደይ ደሞዝ ብዘይ ገለ ብዙሓት ክኾኑ ይኽእሉ እዮም። ንዓኺ ጥራይ እውን ኣይኮነን። እዞም ኩለን ኣንስቲ G15፣ እዞም ኩሎም ምናልባት ዝተወልዱ፣ ዝተመርዓዉ ጋዜጠኛታት ዝነበሩ፣ እዞም ኩሎም ዝእሰሩ ዘለዉ ካብ ፈቐዶ ማርሻበዲ፣ መቸም መዓት ጸገም ዘለዎም ሓዳራት፣ ስድራታት ተበታቲኖም ዘለዉ መዓት እዮም እሞ፣ ኣብ ቀንፈዘው ናብራ ዝነብሩ ዘለዉ ኤርትራውያን ሲ ከመይ ክንሕግዞም ኣለና ኢልኪ ምኽሪ ተመሓላልፊ? እዎ፣ ሕጂ እቲ ሽግር ኩሉ ስለ ዝረኣኽዎ ይርድኣኒ። ብዙሕ ግዜ እንታይ ይብል እስኪ፣ ከምቲ ንዕና ብጣዕሚ ኢና ተጨኒቕና ነይርና። ከምቲ ንዕና ተጨኒቕናዮ ዝነበርና፣ ከምዚ ሪሁና ዘሎ፣ እስኪ ነቲ ዝተጨነቐ ድማ ከምዚ ይፍጠረሉ እዩ ዝብል ቀጻሊ። ራህዋ በቃ ምነ፣ ሰላም ራህዋ። ብኸምዚ ድማ ልክዕ ከቢድ እዩ። ካልኣይ ስራሕ ማለት እዩ። እዚ ሕጂ ምስ ዘለካ መደብስ ካልኣይ ሳልሳይ ማለት እዩ። ንኸምዚ ስራሕካ ወዲእኻስ ካልኣይ ስራሕ ትሰርሕ ኣለኻ። ንኸምዚ ዝገብር ድማ እግዚኣብሔር ንዕጻሙ በቃ ይሃበን። ትርሓስ እዚ ዝብለካ ዝነበርኩ ማለት እዩ። ትርሓስ ሕጂ ኣብ ልዕሊ ጓላ ትኣልላ፣ ስራሕ ዓብ ኣለዋ፣ ትምህርቲ ትመሃርያ፣ መሊሳ ብናተይ ድማ ትጭነቕ ኣላ። ኩሎም ሃመር፣ ጎብለል፣ በቃ ማለት ናትና ነገር ዝሰምዕ የለን። በቃ ግቡእና እዩ፣ ግቡእና እዩ። ጭንቀት ናይ ኣሕዋትና፣ ናይ ደቂ ኣሕዋትና ክንሽከም ግቡእና እዩ። እዚ ሰሪሕና፣ እዚ ጌርና ኢልና ክንባረሉ ይኮናን ነምፅኦ መዓልቲ ደጊመ ከረጋግፆ ዝደሊ። ከምዚ ዝዓይነቱ ሰናይ ተግባር ኣብ ኩላህና ክኸይድ ከም ዘለዎ፣ ክወራረስ ከም ዘለዎ ንምሕባር እምበር፣ እዚ ስለ ዝገበርናስ ልዕሊ ግቡእና ጌርና ማለት ግቡእና እውን ኣይገበርናን። ሓንቲ ኢና ሓጊዝና ዘለና እንተ ደኣ ሓጊዝና ኮይንና። ስለዚ ብዙሓት ከም ሓፍትና ኣዜብን ከም ደቆምን ብዙሓት ኣለዉ። ኣብ ንብዓት ዝነብሩ፣ ኣብ ጥሜት ዝነብሩ፣ ጭንቂ ዝነብሩ፣ ኣብ መከራ ዝነብሩ፣ ልዕሊቶም ተኣሲሮም ዘለዉ ከይተኣስሩ ዝተኣስሩ ኤርትራውያን ብዙሓት ኣለዉ እሞ፣ ነዚ ራህዋ እዚ ክነምፅእ፣ እዚ ግዝያዊ ፍታሕ እዩ ዝጌርናዮ ዘለና። ንሰብ ምስ ቆልዕኡ ካብ ዓዱ ስለ ዘውፃእካዮ ተዓዊትካ ማለት ኣይኮነን የሕዋት። እቲ ዓወት ኣብ ዓዲ ነቲ ከምኡ ዝገብረና ዘሎ ስርዓት ክነጥፍእ ከለና እዩ እቲ ዓወት። ስለዚ ነትን ጥርናፈን ዘድልየና ብግዝያዊ ፍታሓት እንዳተታለልና ክንኮነን፣ ግን ንግዚኡ ማለት እቲ ሓደ ሰርጀሪ ተኻይዱ ስጋዕቲ ሙሉእ ብሙሉእ ጥዕናኻ ዝምለሰልካ መጻንሒ ዝኸውን ፈውሲ ትወስድ ኢኻ። ነቲ ቁስሊ ከየጋድዶ፣ ነቲ ስንክልናኻ ዝያዳ ከይብእሲ፣ ኣትሊስት ከምቲ ዘለዎ ንክጸንሓልካ ስጋዕቲ መዓልቲ ኦፕሬሽን ገለ ነገር ትገብር ኢኻ። ስለዚ ኣብ ኤርትራ ዕዉት ዝኾነ ኦፕሬሽን ስጋዕ ዝካየድ ግዝያዊ ፈውሲ እዩ። እዚ ካልእ ወላ ሓንቲ ይኮነን ኣሕዋት፣ ግዝያዊ መድሃኒት እዩ። እዚ ተገይሩ ዘሎ ኣብ ኣዜብ ነባሪ መድሃኒት ኣይኮነን። ነባሪ መድሃኒት ዝበሃል ዝተሰደ ዝምለሰሉ ኩነታት ክነመቻችእ ከለና እዩ። ግን ግዝያዊ ፈውሲ ካብ ምሃብ ከኣ ኣይንቆጠብ። እዚ ግዝያዊ ፈውሲ ከምዚ ሕጂ ሓፍትና ኣዜብ ምስ ቆልዑቶም መስተርሆት ረኺቦሞ ዘለዉ፣ ከምኡ ዝጽበዩ ካብ ቻይና ኣለዉ። ነዚ ከተሓሳስብ ዝደሊ ነዚ ገዛ ዝወኪለሉ መዓልቲ። ምናልባት ኣዜብ ሓፍተይ ነዚ ኩሉ ዝሃብክና ሎም መዓልቲ ኣጸቢቐ እየ ዘመስግን። ቅድሚ ምፍልላይና ግን ሓደ ተመሓላልፍዮ መልእኽቲ እንተሎ፣ ምስጋና ክኸውን ይኽእል እዩ፣ መልእኽቲ ንህዝቢ ኤርትራ ክኸውን ይኽእል እዩ። በዚ ሕጂ ዘለናዮ ኩነታት ከም ድላይኪ ናይ መጨረሽታ ቃል ነዚ ኣጋጣሚ እዚ ረኺብክዮ ከለኺ ከይሓልፈኒ ትብልዮ፣ ከተመሓላልፍዮ ትደልዮ መልእኽቲ እንተሎ፣ እዚ ሎም መዓልቲ ነመሓላልፎ ዘለና፣ ንሰርሖ ዘለና ፕሮግራም ኣብ ፌስቡክ ብቐጥታ ሕጂ ይፍኖ ኣሎ። ኣብ ፓልቶክ ልዕሊ 150 ዝኾኑ ኤርትራውያን ሰምዑ ከለዉ፣ ኣብ ፌስቡክ ከኣ በማኢት ዝቑጸሩ ኤርትራውያን ይከታተልዎ ኣለዉ። ኣብ ዩቲዩብ በሽሓት ዝቑጸሩ ኤርትራውያን ክከታተልዎ እዮም። ብዓቢኡ ግን ናብ ውሽጢ ኤርትራ ብመንገዲ ኣሰና ቲቪ ክኣቱ እዩ። ስለዚ ነቲ ኣብ ውሽጥን ኣብ ወጻእን ኮይኑ ነዚ ናትና ሎም መዓልቲ መደብ ንዝሰምዕ ኩሉ ኤርትራዊ እንታይ መልእኽቲ ኣለኪ? እንታይ ክትብልዮ ትደሊ? ሕጂ ብመጀመርታ እዚ ዕድል ስለ ዝሃብካኒ ብጣዕሚ የመስግን። ኣነ ካብ መጀመርታ ሽግረይ ተረዲእዎም ድማ ኣብዚ ዘብፅሑኒ ኢለካ እየ። ካብ ኩሉ ፅዋዕ ዝፀናሕኩ ብምሉኦም፣ ብዓብዩ ድማ በቃ ራህዋ ኣምላኽስ በቃ ይርህወልና ይብል። ህዝቢ ኤርትራ ንኩላትና በቃ ራህዋ ኣኻኽቦ፣ ኣኻኽቦ በቃ ዝዓበየ ኣኻኽቦ ይግበረልና። Thank you. እወ፣ ሰማዕኩ ኣለኹ። ቀጽሊ። ይርጋኣለም ኣስፍሃ ግጥምታት ብዙሕ ትገጥም እያ። እንድሕር ትፈልጣ ኮይንካ። ኣብዚ ገዛና መጽያ ነይራ ጋሻና እያ። ንፈትዋ ጣን ኢና፣ ሓፍትና እያ፣ ክብርቲ ሓፍትና። እወ። ብጣዕሚ ዝፈትዋ ግጥሚ ኣላ። ዋና ዘይረኸበት ደብዳቤ። ዋና ዘይረኸበት ደብዳቤ። ሕራይ፣ ትርሓስ ወልዱ ብለያ። ምሳና ከላ ክትሰምዓ። ምእንቲ እዛ ግጥሚ እዚኣ ሓፍተይ ምዃና ኣይተርፋን እንድዩ። ብድሕሪኡ ኣያታተይ ትብል ኣዳልያ ነይረ። ደስበለ መሓርን ኣሕዋትና ክልቴኹም እንተ ደኣ ኣለኹም ኣብ መስመር ክትጸንሑኒ ክሓትት እየ። ንሕጂ ግን እዛ ዋና ዘይረኸበት ግጥሚ፣ ዋና ዘይረኸበት እንታይ ክደልክኒ? ዋና ዘይረኸበት ደብዳቤ። እዚኣ እስከ ድለያ ሓድነትና ሓፍተይ። ነይረ ኣነ እንድዒ እስኪ ሕራይ። Thank you። በላ ነይረ ሕራይ ክደሊ ጸገም። ስጋዕ ትረኽባ እስኪ ነዚ ገዛና ብምውካል ሓውና ሓይል መንእሰይ ሕፅር ዝበለ ነዚ ገዛና ኣሎ መልእኽቲ ብሽም ኩልና ኮይንካ ተቕርብ ይዕድመካ ኣለኹ ሓይል መንእሰይ ሓወይ። Thank you። ጎተና፣ ታንክ ዩ። ስማዕ ተለኹ ኣነ እኳ እቲ ከሕልፎ ትስማዕ ኣለኻ። ሽም እዚ ገዛ ካብቲ ክበሃል ዝጸንሐን ዓቢ ስራሕ ዝተሰርሐ ንዕኡ ዝያዳ እዚ ገዛ ኣበጊስዎ ዘሎ ኩሎም ተኸታተልትና ብዝያዳ እውን ናይዚ ገዛ ሩም ሕድሪ ጀጋኑና ብድሕሪት ኮይኖም ይኹን ምሳና ኮይኖም መዓልታዊ ዝዋስኡ ነዚ ስራሕ እዚ ቅዱስ ስራሕ ንዕኡ ዝያዳ ከደንፍዕዎ ምስዚ ገዛ ኮይኖም ከዓ ጋና ክድሕኑ ዝግብኦም ዜጋታት ኣብ ምድሓን ኣብ ርግእ ዝበለ ቦታ ኮይኖም እውን እሶም መሪሖም ነቲ ሃገራውን ህዝባውን ቃልሲ ዝያዳ እጃሞም ከበርክትሉ ዝኽእሉ መገዲ ቅድም ቅድም ዜጋታት ኣብ ምፍታሕ እቲ ሓደ ቀዳማይ ሓላፍነት እዚ ገዛ ሒዝዎ ሎሚ እውን ብዘሐጉስ መልክዕ ድምፂ ናይ ሓፍትና ኣዜብ ሰሚዕና ተሓጒስና እውን ኣብ ዝረግአ ቦታ ኣላ። ዘኹርዕ ቅዱስ ጅግና ስራሕ ነዚ ስራሕ እዚ በዚ ቅዱስ መንፈስ እውን ሕጂ ኩልኹም ተኸታተልቲ ብፌስቡክኩም ብኢንተርነት ኣብዚ ገዛ ዘለኹም እዚ ገዛ እዚ ንበይኑ ዝፈትሖ ሽግር ሃገር ኤርትራ የለን። እቲ ቃልሲ ናይ ኩልና ኤርትራውያን ናይ ኩልና ብፍላይ ከዓ ኣብ ጎኒ ደለይቲ ፍትሒ ጠጠው ኢልኩም እጃምኩም ተበርክቱ ዘለኹም ተቃለስቲ እዚ ሓደ ካብቲ ዝዓበየ ስራሕ ናይ ተቃለስቲ ብንእሽተይ ዋላ ብውልቀ ሰባት እንተተዓቀነ ኣብ መጠረሽትኡ ግን ናይ ብዙሓት እኩብ ድምር ስራሕ እዩ ነይሩ። እዚ ከዓ ሞራል ዝረኸበ ሳላ ኣብ መትከሉ ደው ኢሉ ንሽሙ እውን ከተግብር ተበገሰ ገዛ ሕድሪ ናይ ጀጋኑ ዜጋታትካ ከተድሕን ናብ ራህዋን ሰላምን ፍትሕን ትሰጋገረሉ ሃገር ቃልስኻ ከተደልድል ንዕኡ ብዝነኣሰ መገዲ ሎሚ ብዘሐጉስ መልክዕ ከዓ ዘኹርዕ ስራሕ ናይ ሓውና ጎተና ዘቕረቦ መደብ ሓፍትና ሓድነትና ጎብለል ደስበለ ካልኦት እውን ከም በዓል ዶክተር ኣልጋነሽ ኮታ ኩልኹም ናይ ሎሚ ነዚ ዘሐጉስ እሞ ከዓ ዕውት ኮይኑ ቅቡል ናይ ኤርትራውያን ሎሚ ዝረኣናዮ ሓጎስ ኣይ ዓቢ ስራሕ ይጽበየና ኣሎ። ሕጂ እውን ክትሳተፉ ኣብዚ ከምዚ ዓይነት ንዜጋታት ኣብ ምድሓን ምሕብሓብ ሞራል ኣብ ምሃብ ተስፋ ምሃብ እቲ ቃልሲ ነዊሕ እዩ፣ መሪር እዩ፣ ዋጋ ይኽፈለሉ ኣሎ። ዓወት ግን ናይ ግድን እዩ። ኣነ በዚ ንኩልኩም ሰማዕትና ሕጂ እውን እዚ ስራሕ ናይ ሎሚ ዝረኣናዮ ዝሰማዕናዮ ክንቅጽሎ መብጽዓ ንእቶ ኩሎም ኤርትራውያን ኩልና ኤርትራውያን ብከምዚ ቅዱስ ዝኾነ መልክዕ ኣብ ምድሓን ዜጋታትና። የቐንየለይ ጎተና ኣንዊሐልኩም ከይከውን ሕጂ እውን የቐንየልና ኩልኹም ብጾት ገዛ ሕድሪ ጀጋኑ ከምኡ እውን ምስ ሕድሪ ጀጋኑ ኮንኩም ነዚ ኣብ ምድሓን ስድራ ቤት ኣዜብን ደቃን ደጊምና እውን ብዝዓበየ ግቡእኩም ኢኹም ፈጺምኩም ኣብ ቃልሲ ከም ዜጋታት ከዓ ኣብ ልዕሊ ውጹዓት ዜጋታትኩም ዝወሰድኩሞ ስጉምቲ እውን ዘሐጉስ ጥራሕ ዘይኮነ ክትተባበለኩም ሕጂ እውን ደጊምና ኣብ ጎንኹም ኣለና። ተወሳኺ ከምዚ ሽግር ዘለዎም ኤርትራውያን ኣቐዲምኩም እውን ተሓቢርኩምና ምና ንኩሉ ነዚ ስራሕ እዚ ዝያዳ ኣስተዋፅኦ ክህልዎ ዝኽእል ብገዛ ሕድሪ ጀጋኑና ኩሩዓት ኢና። ኣባላት ናይዚ ገዛ ምዃንና ሕጂ እውን ደጊምና ኣብ መትከልና ረጊፅና ናይ ፍትሒ ጎደና ምስ ህዝብና፣ I think ጎተና thank you፣ የቐኒልና ገዛና፣ ገዛ ሕድሪ ጀጋኑ ኣድሚናት፣ ስራሕና ምሕላው ሰባት ኣብ ሩማት ኮፍ ኢልካ ዘይኮነ እቲ ዝዓበየ ስራሕ ይስራሕ ከሎ፣ ሎሚ ቁሩብ ተነጊሩ ኣሎ። ኣብ ተሳተፍቲ ክንከውን በዚ ኣጋጣሚ ይዕድመኩም። ኣብ ጋኑና ኣብ ፕሮጀክት ናይ ገዛ ሕድሪ ጀጋኑና ተሳተፍቲ ንኹን። የቐኒለይ። ኦኬ፣ ስማዕ ዶ ኣሎ? ሓይለ፣ ጎተና፣ ጎተና ኣለኻ ዶ? ሰማዕ ኣለኻ ጎተና? ጎተና ሰማዕ ኣለኻ? ኦኬ። እዛ ሙዚቃ ሕላ ብላ ጎተና፣ ለኣኑ ድምፂ ዕብልል ኣሎ ላዕሊ ኮይኑ። ስማዕ ኣለኹ ደ? ጎተና ይስማዕ። እዋ፣ ስማዕ ኣሎ። ምሽ እስማዕ ኣለኹ። ኦኬ። ሶሪ፣ ሶሪ። ሕላ ብላ፣ ሓይሊ ያ። መልሲ ወዲኡ ኣሎ እሞ። ብተዓጽዎ መሲሉኒ እኮ እዩ። ሶሪ፣ ይስማዕ ጸኒሐ። ኦፕ፣ I'm sorry። ሕራይ፣ ቀጽሉ በሉ፣ ሕራይ። ጎተና፣ እታ ሙዚቃ ሕራይ፣ ቁርባት ሕታ ክዓው ኢላ። ሓይሊ መንእሰይ ሓደ ወዲኡ ኣሎ። ሓፍተይ፣ ሶሪ፣ ሓይሊ መንእሰይ ሓወይ ኮሊፈካ። ወዲኡ፣ ወዲኡ። እቲ ማይክሮፎን ዓጽየ ኢለ ስለካ ቴሌፎን ተኸፊቱ እዩ ዘሎ። ኣዜብ ትሰምዕና ኣለኺ? እታ ድምፂ ትሕት ኣብላ፣ ጎተና። ኦኬ። እምበር እንታይ ግበር፣ ረኺብኪ ኣለኺ እታ ግጥሚ ሓድነትና? ኣያታተይ ትብል እያ መስለኒ፣ ንሳ እያ መስለኒ። ኣያታተይ? ንሳ እንታይ እያ? ትክኔራ ግን ደሓን፣ ደሓን ዋላ ከምኣ መስምዕ እያ። ኣነ ኧረ። ቁሩብ ተኣሽሙ ስጋዕ ዘብል ዳሕራይ ክምለስ እየ፣ ስጋዕ ትውዳእ። ኦኬ፣ ሓራ። ኣዜባ ተኸታተልያ ከዛ ግጥሚ። ከመይ ከን ትህሉ ኣያታተይ፣ ርስትታትኩም ነይረን ግራውተይ። ቁሪ እንካበልኩ ከምዛ ዝደወኹ፣ ፍስስ እንካበልኩ ብደወይ ከለኹ። ኣካ ኣይንርኣዮ ከምቲ ሽዑ፣ በዓል ልቢ ልቡ፣ በዓል ብረቱ፣ በዓል ሓቂ ሓቁ፣ በዓል ርትዒ ርትዑ። ኣብ ዓይነይ ከእትዎ ዓይኒ ሓያኺ ስኒ፣ ኣብ ልቢ ከእትዎ ልቢ ነኻሲ ዓጽሚ፣ ከምዛ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ፣ ረኣይን ሰማዕን ኣሰንቢዱ፣ ሓመድ ድበ ትብዓትና ሰኒዱ፣ ከይኣኽሎ ሲልኩም ሕዛእተይ፣ ኣርማ ብርዕን ጥበብን ኣያታተይ፣ ሰነድ ብርዕኹም ከብሒ ዝኽርታተይ። ጽሑፍቶና ተኹሉና ሓደ ግዲ ነይሩ ክንፍጠር ከለና፣ ካብቶም ዝጥፉ ተረፋሕ ብትን፣ ካብቶም ዘየለዉ ተረፍ ቃንዛን ሞትን፣ እወ ካብቲ ፈኩፍኡ ዕጫይ ተቐቢለ፣ ካብቲ ሕፍንትኹም ቁንጣሮ ጎሲመ፣ ምስ ዝኽርታት ሓዊሰ ቅዛመ። ሸላታት ማይ ስዋ እነኹ ነብሮ፣ ኣድራሻ ብዱላት ማንታ ዒራዒሮ። ናብራ ብሲኦል እስከ ኣዕልሉኒ፣ ካብቲ ዝውረ እንተሓሸ ከም ንራኸብ ተስፋ ክኾነኒ። ነዚ ዘለኽዎ ከም ገነት ክሓስቦ፣ ንበዳልየይ ምስጋና ክህቦ፣ ዕድመ ክቐርበለይ ከሎ ይጥቀሰለይ እሞ ዒራዒሮ፣ ድሕሪኡ ዝሓስቦ ይፈልጥን፣ ነቲ ዘለኹሞ ክንድኡ ወሲኸ ህይወትኩም ክስእሎ ፍትን። ደሃይ እሞ ምሃብኩኹም ደሃይ ዓዲ፣ ብዘይካ ዝሓረረ ልቢ ዝቖሰለ ከብዲ፣ ዝተበተነ ስድራ ዝባደመ ርስቲ፣ ቀብሪ ማንታን ጻንታን ካልእ ዘሎ የለን። መርድእ ከኣ ደሃይ ኣይኮነን። እምበርከ ኣብ ገሃነም ከለኹም ዜና ዝሞተ እንተሃብኩኹም፣ ኣብ ደልሃመት ከለኹም ጸሓይ ዓሪባ እንተኹም፣ እንታይ እሞ እዩ ንዓኹም? ኣብዚ ምዕይ ዘየብል ጎዳጉዲ፣ ንትብዓት ክቐትል ዝፍትን ብራዕዲ፣ ኣብኡ ኮይና ኣነ ምስ ብጾተይ ትንፋስ ከነሳሲ እናበልና ተተይ ኣለና። ንሂል ጸላኢና ይሃልዎ፣ እዚ ለይትናስ ይውጋሕ ዶ ትብልዎ? ሲኦል ዶ ምድሪ መን ኮን ይውድዎ? ዘለናዮ ወርሒ፣ ወርሒ መስከረም። ሕታ ብላ ለኣኑ ሙዚቃ ዘሎ ናባኻ መድረኽ። ሰምዓኒ ኣለኻ ዲኻ ጎተና ክቡር ሓው? ሰምዓኒ ኣለኻ ዶ ጎተና? እንድሕር ትሰምዓኒ ኣለኻ ኮይንካ ክትሰምዑና ጸኒሕኩም ዲኹም? ጎተና እንድሕር ኣለኻ ኮይንካ ያ ማይክ ሓዛ፣ ምናልባት ኣብያትካ ከይትኸውን እሞ መልእክቲ ንኣዜብ ኣሎ ካብ ፌስቡክን ሕድሪ ጀጋኑን፣ ንዓኣ እንድሕር ትሰምዕ ኣላ ኮይና ኣዜባ እንድሕር ኣለኻ ኮይንካ ጎተና ኣለኻ ዶ? እወ መፅየ ኣለኹ ሕጂ። ካብ መፅየ ኣለኹ። ሓውና ወሪደ ፀኒሐ ይመስለኒ። ሕጂ ስማዕ ኣለኹ። ሓውና ሰምዓኒ ኣለኻ ዲኻ? እወ እሰምዓኪ ኣለኹ። ኣነ ኸ ስማዕ ኣለኹ ድየ? እወ ስማዕ ኣለኻ። ካብ ሓውና ኪትካት ዝኣቱ ኪትካት ሰምዓኒ ኣለኻ ዲኻ? ስማዕ ኣለኹ ዶ ኣነ? እወ ስማዕ ኣለኻ። ስማዕ ኣለኻ ዲኻ? እወ ሰምዓኪ ኣለኹ ኣነ። በቃ እሞ መልእኽቲ ኣላ ስምዓኒ። ኣዜብ ኣላ ድያ? ኣለኺ ዶ ኣዜብ ሓፍተይ? ኣላ ኣላ፣ ኣዜብ ኣላ። ኦኬ ሕራይ፣ ካብ ሓውና ኪትካት ኢሉ ዝኣቱ ኣብዚ ዘሎ እወ ናይቶም ቆልዑ ናይ ኣውደ ኣመት መውዓሊ 100 ዶላር ካባይ ክሰደልኪ እየ ብለኪ ኣሎ። ቴንክ ዩ በልዮ። ሰሚዕኩም ኣለኹም? ኣዜባ እንታይ ይብለኪ ኣሎ ሓውና ኪትካት? ነዞም ቆልዑ ኣውደ ኣመት ናይ ፋስጋ ድዩ ኪትካት ሓወይ? ናይ ኣውደ ኣመት ኢና ንብሎ ሕጂ ሓሊፉ ይመስለኒ። ኤኒወይ ነቶም ቆልዑ ንሕና ኩላህና ኣያታቶምን ኣቦታቶም ምዃንና ንምርግጋጽ በቲ ዓቕመይ ንቆልዑ ኣትሊስት ናይ ጥራዝ ናይ ርሳስ እንተኾነ ንዝኾነ 100 ዶላር ክልእኽ እየ ይብለኪ ኣሎ። ክበጽሓኪ እዩ ኣዜብ ሓፍተይ። ስለዚ ኪትካት እዩ ሽሙ። ንዕኡ ትብልዮ ነገር ተለኪ ይሰምዓኪ ኣሎ፣ ክትብልዮ ትኽእሊ ኢኺ። ሕራይ የቐንየለይ በለለይ። ሕራይ ቴንክ ዩ ትብላ ኣላ። ሰሚዕካያ ዲኻ ኪትካት ሓወይ? ሰሚዕኩማ ዲኹም? ሄሎ ተሰሚዓ ኣላ ዶ? የቐንየለይ ክትብል ሰሚዕና ኣለና። የቐንየልና ኪትካት ሓውና፣ ከም ወትሩ ኤርትራዊ ሕልና ዘለካ እዩ። የቐንየልና በታ መንገዲ ኢልካና ዘለካ ብኣ ጌርና ክንሰደላ ኢና፣ ጸገም የብልናን። የቐንየልና የቐንየለይ። ኣነ ከዓኒ ብሽም ኣዜባ ሓፍተይ፣ ሓፍተይ እንድያ ናተይ፣ የቐንየለይ ይብለካ ኣለኹ። ብዝያዳ ከዓ ክሰምዖ ጽቡቅ ጌርካ። ናባኻ ጎተና ክቡር ሓው። ሕራይ ኪትካት ሓወይ የቐንየልና ብሽም ሩም። በዚ ኣጋጣሚ እዚ ደጊም ደጋጊምና ክንብሎ ንደሊ ነገር እንተልዩ ነዚ ፕሮጀክት እዚ ኣብ ምዕዋት ብሕድርን ብእምነትን ንሕድሪ ጀጋኑና ዝኣተዎ ዕላማታት ብምሉእ ንምፍጻምን ካብ መጀመርታ ስጋዕ መጨረሽታ በይኖም ዘይኮኑ መሻርኽቲ ብምንዳይ ሃገራውያን መሻርኽቲ ብምርካብ ብፍላይ ክብርቲ ሓፍትና ዶክተር ኣልጋነሽን መሳርሕታ ጆንን ብዘይካቲ ንብዙሓት ኤርትራውያን ዓይኖም ንምኽፋት ዝተፈላለየ ሰንተራት ዝገብርዎ ፍሉይ ምትሕግጋዛት ንሓፍትና ኣዜብ እውን ካብቲ ዝነበረቶ ናብዚ ዘላቶ ደረጃ ሓፍ ንምባል ምስ ሕድሪ ጀጋኑና፣ ማለትሲ ምስ ሕድሪ ጀጋኑና እውን ክንብሎም ኣይንኽእልን ኢና። ንሕድሪ ጀጋኑና ኣሚኖም እሱ ዝሃቦም ሕቶ ተቐቢሎም ኣብ መፈጸምታ ስለ ዘብጽሕዎ በዚ ኣጋጣሚ እዚ ብሽም ሕደምና ነመስግኖም ኣለና እሞ ንዓኻትኩም ከኣ ከተመስግኑልና ንዶክተር ኣልጋነሽን መሳርሕታን ብኽብሪ ንሓተኩም። ኣዜባ ሓፍተይ፣ ነቲ ዝሃብክና ግዜ፣ ነቲ ዝሃብክዮ ምዑዝን ጥዑምን ዝኾነ ቃላት እንዳመስገና፣ ንበዓል ቤትኪ እስኺ ጥራይ ዘይኮንኪ ኩላህና ሃገራውያን ደድሕሬኺ፣ መጀመርታ እስኺ ደሓር ደቅኺ፣ ንሕና ኸኣ ብድሕሬኹም ተሰሊፍና ጀግናና ክንስዕም መዓልቲ ይሃበና። ዓወት የምጻልና፣ እግዚኣብሔር ይሓግዘና ክንብለኪ ንደሊ። ነዚ ንምግባር ከኣ ከይተሓለልና በቲ ንሕና ንኽእሎ ሰላማዊ ቃልስና ንቕጽል ኣለና፣ ዓገብ ንብል ኣለና። እግዚኣብሔር ነቲ ኩሉ ዓገብናን ትጽቢትናን ለመናናን ቃልስናን ተረዲኡ ኸኣ ሓደ መዓልቲ መቑሕ ሰንሰለት ናይዞም ኩሎም ውጹዓት ተቓለስቲ ሓርበኛታት ዝፈትሓሉ መዓልቲ ክመጽእ እዩ። ስለዚ ብሓባር ኮይንና ንጽምብለሉ መዓልቲ እውን ርሑቕ ከም ዘይከውን ይኣምን። ኣብ መጨረሽታ ቅድሚ ምፍናውና ትብልዮ ነገር እንተለኪ ክንሰምዕ፣ ካብኡ ግን ናብቲ ካልእ ፕሮግራምና ምእንቲ ክንቅጽል ከነብል ኢና ማለት እዩ። ኣባኻትኩም እውን ምሸት እዩ ዘሎ፣ ጽባሕ እውን ሰኑይ እዩ። ቆልዑ ምፍናው ክህሉ እዩ ብርግጽ፣ ናቱ ምድላው እውን ደድልዮ እዩ እሞ ነዚ ዝሃብክና ግዜ ደጊመ እየ ከመስግን ዝደሊ። ትብልዮ እንተለኪ ኸኣ ክንሰምዕ እሞ ብኡ ክንፋነወኪ ደሓን ሕደሪ ክንብለኪ ክብርቲ ሓፍትና። የቐንየለይ ሃይለ፣ በቃ ብጣዕሚ የመስግን፣ የቐንየለይ እየ ዝብለካ ንኩሎም ኣብዚ ዘብፅሑኒ ፃማ እንኳዕ ረኣኹም እብሎም። ብኻልኣይ ድማ በቃ እግዚኣብሔር ጸሎትና ሰሚዑስ ራህዋ። የቐንየለይ። Thank you ኣዜብ ሓፍተይ። እሞ ሓድነትና ሓፍተይ፣ መምሽቡ ክንፍለያ ኢና ሕጂ ንኣዜባ። ዝኾነ ግን ንእሽተይ ታሽሙ ስለ ዘለትና ሓንቲ ናይ ወዲ ዓሊ ግጥሚ እንተትረኽብልና እሞ ብኣ እንታይ ኮይኑ ኣሎ ተተዓርዮ ጽቡቕ ነይሩ። ጎዳና ትሰምዓኒ ኣለኻ ዲኻ? ሓውና ደስ በለን፣ ሓውና ኣቦይ ንኡስ፣ ሎም መዓልቲ ከዓ ሽምካ ረኺበ ኣለኹ። መጀመርታ ግዜ ጳውሎስ ከም ትበሃል ፈሊጠ ኣለኹ። ሓውና ጳውሎስን ኣብ መስመር ክትጸንሑኒ ክሓትት እየ ማለት እዩ። ኦኬ፣ ወፂኻ እቶ ወይ ማይ ከዓርያ ጎተና ሕማቕ ኣለኻ። ወፂኻ እቶ ወይ ማይ ከዓርያ። ሰምዓኒ ኣለኻ ዲኻ? ኦኬ፣ ኣይስማዕን ኣለኹ። እወ፣ ሕማቕ ኣሎ እቲ ማይክ፣ ብጣዕሚ ሕማቕ ኣሎ። ድምፂ ጎረሮሮ ኢሉ ክትውዳእ ስለ ዝደለና ኢና ስቕ ኢልናካ ጸኒሕና። ኦኬ፣ ሕራይ፣ ከዕርያ እየ እምበኣር፣ ደሓን ከዕርያ እየ። ኦኬ፣ መጻኹ። እሺ። ግጥሚ ዋላ ጋዕ ዘዕርያ ኣነ፣ ሓንቲ ግጥሚ ዋላ ግበርኒ።